Hello, hello. Hi, everybody. Welcome, welcome. Surprise. Welcome, welcome, everybody. Welcome. Let me know ምስ ኣተኹም መን ኣትዩ ኣሎ ንገሩኒ። This is a surprise. ከምዚ ሎማዓንቲ usually ከምዚ ሕጂ ናይ autism support group ኣለና፣ ናይ ወለዲ support group ኣለና። ሎማዓንቲ ግን ኣይነበረናን። ኣብ ቀዳም ኣብ ወርሒ ክልተ ቀዳም እንዲ ዘለና፣ ሎማዓንቲ የብልናን። So ናይ autism awareness ክህብ ኢለ ኣትየ ኣለኹ። ትማሊ ኣትየ ነይረ ናይ ዓርቢ ናይ ዩቱብ፣ ሕጂ ኸ ናይ autism awareness ክህብ ኢለ። ብጣዕሚ ትማሊ ሲ ብጣዕሚ ብዙሕ ከም ደድልየና፣ more awareness ከም ደድልየና ብጣዕሚ ተኣሽሙ ኮይነ፣ more aware ኮይነ ማለት እዩ። ከምቲ more ከም ድትስእ ገይርኒ ክነግረኩም እየ ከዓ ስለምንታይ እዚ። Thank you everybody. Welcome, welcome. መን ኣትዩ ኣሎ? Let me know. ሰላም በሉኒ። Hello, hello. By the way, ኣበይ ኮንኩም፣ ኣብ ዩቱብ ዲኹም ኮንኩም ትርእይዎ ዘለኹም ዋላ ኣብቲ ግሩፕ ኮንኩም? Hi ሃና። Hi, good to see you, Hannah. Hi, hi, Yordanos. Welcome, welcome. So, this is a surprise ከም ዝበልኩኹም autism awareness ንኽህብ ማለት እዩ። ስለምንታይ ብዙሕ ትማሊ ሲ፣ by the way፣ ስእሊ ከርእየኩም እየ። ሰብ እንዳመፀ ከሎ ስእሊ ከርእየኩም እየ እሞ I want to share with you guys. I will show you guys. So this is ናይ ትማሊ father፣ እንታይ ነይርዎም? Father daughter dance ነይሩ ትማሊ ማለት እዩ። ትማሊ father daughter dance ነይሩ ናይ ግሬሲ። You know, ግሬሲ 6 ዓመት ኮይና ኣላ ኣብዚ ሕጂ ግዜ እዚ። And this is መጀመርያና ናይ ኣቦን ጓልን ዳንስ ኣብቲ ትምህርቲ ናታ ማለት እዩ። ብጣዕሚ ተሓጒሰ። ኣበይ ነይርና፣ ኣበይ በፂሕና ኣለና ኣብዚ ሕጂ ግዜ እዚ። ከምቲ ኣውቲዝም ዘለዎም ቆልዑ እንድሕር ኣለኩም እዚ ይርዳእኩም እዩ። ክንደይ ኣበይ በፂሕና ነይርና፣ ድምፂ ይርብሻ ነይሩ፣ ብዙሕ ሰብ የረብሻ ነይሩ። እንታይ እሞኒ፣ you know፣ ኩሉ እዚ ሰጊርናዮ ሲ ብጣዕሚ ኣብዚ ምባልና ኣብዚ ምብፃሕና ሲ ብጣዕሚ ተሓጒሰ። ትማልስ ብሓጎስ ንብዓት ኣቢልኒ ነይሩ ብጣዕሚ። Please send me፣ ኣነ ኣይከድኩን፣ ቫለንቲር ክገብር ሓሲበ ነይረ by the way ኢለ፣ you know what፣ ንክልቲኦም ናይ ኣቦን ጓልን ስለ ዝኾነ ክገድፎ ኢለ ኣቢለ ማለት እዩ። ስእሊ ስደደለይ፣ ቪድዮ ስደደለይ ገለ ኢለ ብጣዕሚ፣ as you can imagine፣ ብጣዕሚ ተሓጒሰ ደስ ኢለኒ ማለት እዩ። ስለምንታይ ኣብቲ ቅድም ዝነበርናዮን ኣብዚ ሕጂ ዘለናዮን ካልእ ቆልዓ ስለ ኮይና ደላ ማለት ፍሉይ መን ምዃና ኩሉ ነገር ብቃላት ድያ ብኩሉ ነገር ኤክስፕረስ ክትገብሮ፣ ኩሉ ነገራ ኢንጆይ ክትገብሮ፣ ሂወት ኢንጆይ ክትገብሮ፣ ክትሪኣ ከዓ ኢንጆይ ከም ትገብሮ ከም ዘላ ትሪኣ ብጣዕሚ እዚ ደስ ኢለኒ ማለት እዩ። ሕጂ ትማሊ ንዕኡ እንዳበልኩ ከለኹ ሜዲቴት ይገብር ነይረ። ትማሊ እውን ክልተ ፋሚሊ ዝተዛረብኩም ነይሮም። ሓንቲ ካብ ኡጋንዳ ዝተዛረብኩ ሓንቲ ሓፍቲ ነይራ ማለት እዩ። And ካልእ እውን ካብ፣ was it ስዊዘርላንድ or ሽወደን፣ ካብ ሓዲኡ ከዓኒ ብዙሕ ሰብ ስለ ዝዛረብ I don't remember እቲ ናይ ዩሮፕ ተኣሽምታት ገለ፣ but anyway፣ ሰብ ብጣዕሚ ተኣሽሙ ደፊእኒ። እዚ ጓልና በፂሓቶ ዘላሲ ነቶም ካልኦት ዘይፈለጡ ብዛዕባ እዚ፣ ብዛዕባ ናይ ኦቲዝም ኣዌርነስ ዘይብሎም፣ ስጋዕ ሕጂ ኣብ ፀልማት ዘለዉ ማለት ንደቆም ክሕግዝዎም ክኽእሉ፣ ክሕግዝዎም ክእለት ከም ዘለዎም ኣብ ውሽጦም ዘይፈለጡ ምሽክነት ወለዲ ሒዞም ስቕ ኢሎም ዘለዉ ብጣዕሚ ዝተንኪፍኒ ማለት እዩ። ተመስገን ኢለ ነተኣሽሙ መልሹ ከዓ ኣባራቲዕኒ ማለት እዩ። እቶም ዘይፈለጡ ከደኣኒ especially ነታ እንድሕር ኣላ ከብዚ I don't know ወይ እቶም ዘራኸቡና ማለት እዩ። ብዙሓት ስለ ተኣሽሙ ምስ ብዙሓት ተኣሽሙ ስለ ዘራኸቡና እንድሕር ኣለኹም ሽም ኣይብልኒ፣ ብጣዕሚ ቢልኒ እዚኣ ኣደ ኣብ ዩጋንዳ ዝተዛረብክዋሲ ነቲ ወዳ ክትሕግዝ ኢላ ብጣዕሚ ተብል፣ ግን እቲ ስፖርት ሲስተም ስለ ዘይብላ ዋላ ተማሂራ ካብዚ ኣነ ዝህቦ ኣዌርነስ ኣብ ዩቱብ ድያ ፌስቡክ ድያ እንዳበለት እንዳኣተወት ክትሕግዞ ኢላ ንወዳ ብጣዕሚ ትፅዕር ኣላ ማለት እዩ። ግን እቲ ስፖርት ሲስተም ስለ ዘየለ ኣብኡ እቲ ሕብረተሰብ ሓበሻ ድዩ ዋላ ተኣሽሙ ኣብ ኣፍሪቃ እቲ ኣወርነስ ስለ ዘየለ ብጣዕሚ እቲ ፀገማ ነጊራትኒ ማለት እዩ። ዋላ እሳ ብኩሉ ከተብል ተኸኣለት፣ ኣብየስሊ እቲ ጠባያት ናይ ደቅና ትፈልጥዎ ኢኹም። እቲ ጠባያት ናይ ደቅና ትፈልጥዎ ስለ ዝኾንኩም ብጣዕሚ ከም ስዲ፣ ባይ ዘ ወይ ሼር ግበርዎ ፕሊስ፣ ሼር ግበርዎ ናብ ኩሉ ምእንቲ ክበፅሖ። ከም ስዲ ጠባይ ስለ ዝኾነ እቲ ቆልዓ ብጣዕሚ ይህሰ ማለት እዩ። ዋላ ኣብ ገዛ እውን ክትዓፅዎ ትግደድ። ስለምንታይ? ዋላ እቲ ቆልዓ ብሪልየንት ተኾነ፣ ባይ ዘ ወይ ወዲ 9 ዓመት እዩ፣ እዚ ሕጂ ግዜ እዚ ይዛረብን ተኣሽሙን እዩ። ግን ዋላ ከምኡ ከሎስ ብዙሕ ተኣሽሙ፣ ብዙሕ ተመክሮ፣ ብዙሕ ተኣሽሙ ኢኻ ትሕልፍ፣ ብዙሕ ቃልሲ ኢኻ ትሕልፍ ማለት እዩ። ስለምንታይ? ዋላ እታ ኣደ ዋላ እንድሕር ሰልጢና ኣላ ወይ ተኣሽሙ ኣዌር ኮይና ኣላ ክትሕግዞ ነቲ ቆልዓ፣ ብጣዕሚ እቲ ፋሚሊ፣ እቲ ሕብረተሰብና ኣዌር እንድሕር ዘይኮነ ብጣዕሚ ፀገም እዩ ነቲ ቆልዓ፣ ብጣዕሚ ፀገም፣ ዓብዪ ሰኸም፣ ዓብዪ ተኣሽሙ ፆር እዩ ነቲ ኣደ ከዓ። ስለምንታይ? ዋላ ናተይ ኢላ ሒዛቶ ነቲ ቆልዓ ክትሕግዞ ተበለት፣ እቲ ሕብረተሰብ ስለ ዘይነቕሐ ብጣዕሚ ነቲ ቆልዓ፣ ነቲ ኣደ፣ ነቲ ስድራ ቤት ይኸብዶ ማለት እዩ። ስለዚ ብጣዕሚ እሱ ኣባራቲዕኒ። ኦ ማይ ጋድ፣ ብዙሕ ሰብ ኣሎ እዚ ደየበለ። እንታይ ዋላ ንሕና ፈሊጥናሲ እቶም ምሳና ዘለዉ፣ እቶም ስድራ ቤት ምሳና ዘለዉ እንድሕር ዘይፈለጡ፣ እቶም ከባቢና እንድሕር ዘይፈለጠ፣ እቲ ጎረቤት እንድሕር ዘይፈለጠ፣ እቲ ቆልዓስ ብጣዕሚ ሃርድ ክኸውን እዩ። ኣብቲ ስድራ ቤት ከዓኒ ብጣዕሚ ተኣሽሙ ክኸውን እዩ። ሰኸም ካብቲ ንምሕጋዝ ነቲ ቆልዓ ንላዕሊ ሲ እቲ ፆር ናይ ተኣሽሙ ነቲ ስድራ ቤት ከተረድኦ ነቲ ተኣሽሙ ብጣዕሚ። ስለዚ ነዚ ተኣሽሙ ክምክቶ ኢለ ኣቢለ ማለት እዩ። ስለምንታይ ከም ዝበልኮ እቲ ዕድል ንሕና ዘለና፣ እቲ ዕድል ኣነ ዝረኸብኮ፣ እቲ ዕድል እታ ጓለይ ዝረኸበቶ ብዙሕ ስለ ዘይረኽቦ ዘሎ። ስለዚ ተመስገን እየ ዝብል ንእግዚኣብሔር ኩሉ ግዜ ኣብዚ ቦታ ኣቢልኒ ንጓልና ሓጊዝናስ ንኻልእ እውን ክንሕግዝ ምብቃዕና ማለት እዩ። ስለዚ I wanted to share this with you guys። ምሳኻትኩም ትማሊ ብጣዕሚ ተሓጊስና። ምስ ኣቦኣ ከይዳ፣ she had so much fun ኢለኒ። ቪድዮታት እውን ኣሎ። ብጣዕሚ ነተን ቆልዑሲ ንዕነ ብሓንሳብ ንሳዕስዕ ገለ ኢላ ምስኣተን ከተብል። ሕጂ እዚ ከም ዝበልኮ እቶም ኦቲዝም ዘለዎም ቆልዑ ዘለኩም እዩ ዝርዳእኩም እምበር፣ እቶም ኦቲዝም ዘይብሎም ወይ ዝኾነ ተኣሽሙ ዘይብሎም እዚ ክርዳእልና ኣይክእልን እዩ። ስለምንታይ? ኦኬ፣ ጓል 6 ዓመት እያ ከምዚ ሲ ገለ፣ ግን ንዓና ከምኡ ኣይኮነን። ኣብ በይና ዓለም ዝነበረት ቆልዓ፣ ክትዛረብ ዘይትኽእል ዝነበረት ቆልዓ፣ ምስ ካልኦት ቆልዑ ዘይትብል ዝነበረት፣ እዝና ከምዚ ጌራ ትሕዝ ዝነበረት፣ ዝርብሻ ዝነበረ ድምፂ፣ ብዝሒ ናይ ሰብ ዝርብሻ ዝነበረ ቆልዓ ሕጂ ኣብዚ በፂሓ ደላ። ስለዚ ተስፋ ንክኾነኩም እየ፣ because I know መዓልታዊ ትዛረቡኒ ኢኹም እቶም ስጋዕ ሕጂ ዘለኹም። ስለምንታይ ተስፋ ክኾነኩም ኢለ እየ። You will get there። ግዜ ይወስድ እዩ። ብሓንሳብ ኣይኮናን ኣብዚ በፂሕና፣ ብዙሕ ተኣሽሙ ኢና፣ ግን ክትበፅሑ ትኽእሉ ኢኹም። ይከኣል እዩ። ብሓገዝ ናይ እግዚኣብሔር እንድሕር ሰሪሕና ይከኣል እዩ። ክኽእሎ እየ፣ ክኸውን እዩ ኢልና እንድሕር ሰሪሕና ከዓ፣ ኩሉ ግዜ ከም ዝብሎ ተስፋ ዘይብሉ እንድሕር ኣቢልና ብላሽ እዩ። ተስፋ እንድሕር ዘይብልና ክኸውን እዩ ኢልና እንድሕር ፅዒርና ግን ኣብቲ ንሕና ዝደለናዮ ግዜ ደይኮነ ኣብቲ እግዚኣብሔር ዝበሎ ማለት እዩ ፃማና ክንርኢ ኢና። ስለዚ ፕሊስ ተስፋ ኣይትቑረፁ። ደስ ተስፋ ክበኩም ኢለ እዚ ዘብል ዘለኹ። ስለምንታይ ከምዚ ኩሉ ግዜ ዝብሎ ግዜ ካብ ሰበይ ንላዕሊ ግዜ ኣለኒ ኮይነ ኣይኮንኩን፣ ግን I know ንክንደይ ሰባት ይሕግዝ ኣሎ እዚ። I know ንክንደይ ሰባት ይሕግዝ ኣሎ፣ ንክንደይ ቆልዑት የሳግር ኣሎ፣ ንክንደይ ወለዲ ካብቲ ፆር የብለሎም ዘሎ ኣብ ውሽጦም ከም ዘሎ፣ እስኻትኩም ባዕልኹም ክትሕግዝዎ ከም ትኽእሉ ንደቅኹም ኢልካ ከተተባብዖም ከለኻ፣ እቲ ክትህቦም ከለኻ፣ እቲ መንገዲ ከተርእዮም ከለኻ፣ ወላዲ ነንዶ እዚ ባዕሉ ክገብሮ ዝኽእል ሲ ካልእ ከማን ከብል ይኽእል እዩ። ስለዚ that's why ከምኡ ቢለ ኣለኹ። And thank you. I don't know ኣብቲ ናይ ግሩፕና እንድሕር ኣለኹም፣ ኣብዚ ናይ ኣብ ፌስቡክ ኣለኹም፣ let me know. By the way, give me something, some sign እንድሕር ትርእዩኒ ኣለኹም፣ ትርእይዎ እንድሕር ኣለኹም let me know። እንድሕር ክትኣትዉ ደሊኹም ከዓኒ again, this is ናይ autism awareness። Thank you, thank you ሩቲ፣ thank you። ናይ autism awareness እዩ because we have a lot of people aware ዘይኮኑ። ንምንታይ ኣነ ከዓ I'm not gonna stop። እቲ ሶሳይቲ ንጓለይ ጥራሕ ዘይኮነ፣ ንሓደ ወላዲ ንተኣሽሙ ጥራሕ ዘይኮነ፣ እቲ ሶሳይቲ ኣዌር ከይኮነ፣ እቲ ሶሳይቲ ብዛዕባ እዚ ኣፍልጦ እንድሕር ዘይብሉ፣ guess what? ንብላሽ ኢና ነብል ዘለና። ስለምንታይ ደቅና ኣብ ዝዓብይሉ ቦታ we want to make sure ተሸቑሪርና ዘይንኸደሉ ቦታ ክኸውን፣ ኣብ ቤተክርስትያናት፣ ኣብ ማሕበረኮም ናትናን ተኣሽሙን፣ ኣብቲ ጎረቤትናን ተኣሽሙን፣ ምስ መሓዙትና፣ ምስ ስድራና፣ እዚኣቶም እንድሕር ኣዌር ዘይኮኑ፣ that's why ሼር ግበርዎ ዝብለኩም ዘለኹ። እዚኣቶም እንድሕር ኣዌር ዘይኮኑ፣ እቲ ጾር ንዓና መሊሹ እዩ ዝኸብደና፣ መሊሹ እዩ ዝኸብደና። ቆልዓ ስፔሻል ኒድ ዘለዎ ቆልዓ እንዳዕበኻ እሱ ሰብ ስሒቕካን ኣቢልካን ክዳውንቲ ቢልካን ጽቡቕ ይመስሎ፣ ግን እዚ ኩሉ ጻዕሪ ትገብሮ ዘለኻ ብዕጽው ገዛ ማለት፣ እዚ ኩሉ ትሓልፎ ዘለኻ ሰብ ኣይብለልካን እዩ። ብልዕሊኡ ኸዓ እሱ ከይፈለጠ ኸዓ ክጎድኣካ ከሎ ንሕና ክንትስእ ኣለና። ንሕና ክንትስእ ኣለና። ንሕና ክንምህሮም ኣለና ብዛዕባ እዚ። ንሕና ትፍልጦ ከነብሎ ኣለና። ንዓኣቶም ደኣ ከመይ ገይሮም ብኡ ድሓልፉ ኣለዉ እዮም። ብኡ ስለ ዘይሓልፉ ዘለዉ ዋላ ሓንቲ ከብሉ ይክእሉን እዮም። ህዲእኩም ብጣዕሚ ብኡ ስለ ዘይሓልፉ ዘለዉ እንድሕር ተቐንጢኻ ኢኻ ትፈልጥ ዝኾነ ነገር እምበረ እንድሕር ዘይተቐንጢኻ ኣይትፈልጥን ኢኻ። ይተኝ ኩሉ ሰብ ከማኻ እዩ ዝነብር ዘሎ እዩ ዝመስለካ። ኩሉ ሰብ ከምዚ ከማኻ ዝመስል ዘሎ እዩ ዝመስለካ። ብውሽጢ ግን ቆልዓ ስፔሻል ኒድ ቆልዓ ዘለዎ ሲ are you kidding me? ብጣዕሚ ሃርድ እዩ። ግን ንሕና ክንትስእ ኣለና፣ ወለዲ ንሕና ክንትስእ ኣለና። ብጣዕሚ ነዚኦም ኣብ ዋትሳፕ ዘለኹም እንድሕር ኣለኹም መፂኹም ኣለኹም፣ ኣብ ፌስቡክ ዘለኹም ግሩፕ ብጣዕሚ ብዙሕ ኢና። ኣብዚ ሕጂ ግዜ እዚ ሲ ክልተ ግዜ ኣብ ወርሒ፣ ክልተ ግዜ ቀዳም ቀዳም ስፖርት ግሩፕ ንህብ ኣለና። ፍሪ እዩ፣ ነፃ እዩ፣ ነፃ እዩ። 30 ቅርሺ ነቲ ፕሮግራም ከፊልና፣ that's it። ነፃ እዩ። ልዕሊ ዓመት ሙሉእ ከምዚ ጌርና ኣቢልና ኣለና። ደኺምና ከይበልና፣ this is ናፃ። ዋላ ሓንቲ ንረኽበሉ የብልናን። ኣነን ስድራ ቤተይን ዋላ ሓንቲ። ግን እቲ ብለሲንግ ካብ እግዚኣብሔር ንረኽቦ በረኸት፣ ካብ እግዚኣብሔር ንረኽቦ እዚ ጓልና ኣብዚ ተብል ዘላ እሱ ተኣሽሙ ስለ ዘብል ኣለና። ክንደይ ስድራ ቤት ከዓኒ ዝተረድኡ ብዙሓት ኣለዉ። ብዙሓት ኣለዉ ደቆም ዝዛረቡን ተኣሽሙ ዘለዉ። ሎማዓንቲ ፕሊስ ንተስእ ኢለዮም ንዓኣቶም እውን ንተስእ ሒዘያ ስቕ ተትብል ነይረሲ እንታይ መበል ነርና? ጓለይ ተጠቂማ እያ እሞ ኢለ ሒዘዮ ስቕ ተትብል ነይረሲ እዚ ኩሉ ሰብ ኣነ እኮ ዋላ ሓንቲ ስቕ ኢለ ሒዘዮሲ ዋላ ሓንቲ ንዓይ ጓለይ ተቢላ ስራሐይ እንዳሰራሕኩ ናተኝ ንዓይ። ግን እቶም ቆልዑ ዘይሰምዑ ዘለኹ፣ እቶም ወለዲ ዘይሰምዑ ዘለዉ ኸ፣ እቶም ቆልዑ እቲ ክበፅሕዎ ዝኽእሉ እቲ ናቶም ፖተንሻል ንሕና ሓጊዝና ሼር ብምባል ጥራሕ፣ ኣፍና ከፊትና ተኣሽሙ ብምባል ጥራሕ እግዚኣብሔር ስፔሻሊ ኣብኡ እንድሕር ኣብፅሒናሲ ንክንደይ ክንረድእ እሞ ከዓኒ ናይ እግዚኣብሔር ቨሰል ኮይና ንክንረድእ ሲ ክንደይ ተኣሽሙ ክንደይ በረኸት ምዃኑ ዘይርድኣና ተኣሽሙ ኣለና፣ ሒዝናዮ ስቕ ደብል ኣለና። ስለዚ ብጣዕሚ ከም ዝበልክዎ ነትዮም ደቅኹም ደብል ዘለዉ ክመፅኦም ከዓኒ ክመፅኦም ኩሉ ግዜ you have to lead by example፣ ኣርኣያ ክንከውን ኣለና ኩሉ ግዜ ንኩሉ ሰብ። ስለዚ ነቶም ጨኒቖም ዘሎ ዘይፈልጡ ዘለዉ፣ ትማሊ ብጣዕሚ እዛ ሓፍትና ተዛረብኳ ኣብ ኣፍሪቃ ዘላ ብጣዕሚ ተንኪፋትኒ። ስለምንታይ ክንዲ ምንታይ እሞ ኣነ እኳ ኣብዚ ሃገር እዚ ኮይነ ድላይ ከብልን ተኣሽሙን እሞ እሳ ከዓ ትቃለስ ደላ በይና ምስ ጎረባብትን ገለን ምስ ስድራን ገለን ምትኣሽሙ ብጣዕሚ ክትሕግዞ ኢላ ነቲ ወዳ ብጣዕሚ ኣድኒቓትኒ ማለት እዩ። ብጣዕሚ ከዓኒ ብዙሕ ከማን ኣብ ዘይሓሰብክዎ እዩ by the way ተኣሽሙ ቢልኒ። ግን እግዚኣብሔር ኩሉ ግዜ እንድሕር ኣብ ዝኾነ ነገር ኣቢልካ ኣቐሚጥካ you always have to ንዕኡ ከተብል ኣለካ፣ ንዕኡ ክትርኢ ኣለካ። ንዕኡ ተኣሽሙ ግዜ ነይርኒ ከማን ኣይኮነን፣ actually ካልእ ቆፀራ ነይርኒ። እቲ ተኣሽሙ ተበልኒ ግን ዲሰርንመንት ሒዘ ኣቢለ ማለት እዩ። ስለዚ we have to wake up፣ ክንትስእ ኣለና። ክንደይ ሰብ ኣሎ ነዚ መርገም ኢሉ ዝብሎ፣ ክንደይ ሰብ ኣሎ ነዚ ከርስ ኢሉ ዝብሎ ማለት እዩ። ክንደይ ሰብ ኣሎ ናተይ መርገም እዩ ገለ ኢሉ ዝርድኦ ነዚ። ክንደይ ሰብ ኣሎ ዋላ ሓንቲ ከምዚ ክኸውን ዝወደይ ዝጓለይ እዚ ዕድለይ ኢሉ ስቕ ድብል ሰኣን ምፍላጥ። እዚ ቴክኖሎጂ ሲ ንኻልእ ከማን ሼር ንብለሉ ኣለና፣ ንወረ ወረ ድራማ ከማን ንብል ኣለና። ስለምንታይ እዚ ዘይነብል ብጣዕሚ ንዓይ ደብል ዘሎ ማለት እዩ። ስለዚ ፕሊስ ለት ሼር ክንሕግዝ ምእንቲ ክንደይ ክንደይ and thank you ብለኩም ነቶም ሼር ትብሉ ዘለኹም፣ thank you ነቶም ርኢኹም ገለ ትብሉ ዘለኹም። If you see something, say something። ዝኾነ ነገር ሕርኽርኽ ዝብለኩም እንድሕር ትርእዩ ኣለኹም ኣብቶም ቆልዑት ኣብ ዝኾነ ስድራ ቤት ፕሊስ ገለ በሉ፣ ሓገዝ ኣሎ በሉ፣ ሓገዝ ኣሎ በሉ ፕሊስ። ብጣዕሚ እዚ this is ኣገዳሲ ንዓይ ክትሕግዙኒ። ኣብዚ ሕጂ ንዓይ ክትሕግዙኒ እንድሕር ክኢልኩም እዚ ሓግዙኒ። ስለምንታይ I wanna make sure ናብ ኩሉ ክበፅሕ። እዚ ኩሉ ቆልዓ ኣብ ኣፍሪቃ ዘሎ ቆልዓ ድዩ፣ ኣብ ኣሜሪካ ዘሎ ድዩ፣ ኣብ ዩሮፕ ዘሎ ቆልዓ ድዩ፣ ሓደ ዓይነት ተኣሽሙ እዩ ዝግብኦ። እሞ ከዓ ብቴክኖሎጂ ኣብዛ ገዛይ ኮይነ እየ ዝዛረበኩም ንዓኻትኩም፣ ኣብዛ ገዛይ ኮይነ እየ ነዛ ኩሉ ዓለም ዝረኽባ ዘለኹ። ስለዚ let's use እዚ ቴክኖሎጂ ንፅቡቅ ክንጥቀመሉ ንኽእል ኢና እዚ ቴክኖሎጂ። ስለዚ let's make sure share ንግበር። Let's make sure እቲም ፃማና ዝረኣና ከዓኒ ነቶም ካልኦት ተስፋ ንኹኖም። ብዘይ ተስፋ ወላ ሓንቲ ምባል የለን። ብዘይ ተስፋ ወላ ሓንቲ። ተስፋ እንድሕር ዘይብልካሲ ናበይ ኢኻ እሞ ክትከይድ? ተስፋ እንዳረኣኻ ግን because ሓያል ምዃኑ ንፈልጥ ኢና። ሓያል ምዃኑ ብጣዕሚ ንፈልጥ ኢና። ረሃዊት ሓፍተይ ትድውል ለለይ ኣለኺ፣ ኣብዚ ከእትወኪ ይኽእል እንድሕር ክትብሊ ደሊኺ። ክትኣትዊ እንድሕር ደሊኺ ከብለኪ ይኽእል ኣብዚ። Hold on, let me see እንድሕር ክበኪ ንኽእል ኮይነ ኣብዚ። እንድሕር ክትኣትዊ ደሊኺ ክሰደልኪ በዚ። So I want you guys ነቶም ወለዲ ደቅኹም ደበሉ፣ especially ምስቶም ምሳይ ዓመት ዝገበርኩም፣ I want to make sure ይኸፍተልኩም ኣለኹም መፂኹም ተስፋ ክትህቡ ንህዝብኹም። Because እንታይ መሲልኩም እንታይ ተማሂረ፣ እዚ ኩሉ ሰብ ካባይ ጥራሕ እዩ ዝሰምዕ ዘሎ እምበር ካብ ካልእ ኣይሰምዕን እዩ ዘሎ። ሕጂ እንታይ ይመስል እቶም ደቆም ዝዛረቡን ተኣሽሙን ዘለዉ ኣይብሉን እዮም ዘለዉ። ስለዚ I want to make sure ካባኻትኩም ከዓ ክሰምዑ። Sorry፣ ይፅሕፍ ኣለኹ፣ ይብሉለይ ኣለዉ በዚ ሞ I want to make sure እንድሕር ክትሳተፉ ደሊኹም፣ by the way, just let me know። ከእትወኩም ኣብዚ open ኮንኩም ትብሉ ትኽእሉ ኢኹም ብዛዕባ ናይ autism awareness። That's what we're trying to do። እንድሕር ብዛዕባ ናይ ኦቲዝም ሎማዓንቲ ብዛዕባ ናይ ኦቲዝም awareness እዩ። ሕቶን ገለ እንድሕር ኣለኩም ዳሕራይ ክነብል ንኽእልና፣ ዓርቢ ኣለና፣ ኣብቲ ግሩፕ ኣለና ኩሉ ነገር ማለት እዩ። This is ከም ዝበልክዎ ነቲያ ኣደ ምስ ኣበልክዋ oh my goodness ብዙሕ ኣለና ስራሕ ይፅበየኒ እዩ ዘሎ ብዙሕ ኢለ ማለት እዩ። ስለምንታይ? Oh, I know ሩታ ሓፍተይ፣ I know, I know that። ግን let me tell you something። ኣታእሽም ለብሉ ስርሐይ ናተይ ከም ሰብ መጠን I have to say something። ናተይ ስርሐይ ከም ወላዲት ከም ፕሮፌሽናል ከም ዝኾነ ታእሽ ማለት እዩ። I have to say something። እቶም ወለዲ ይሰምዑኻ ድዮም የብሉኻ ድዮም ናቶም ሓላፍነት እዩ። ናተይ ሓላፍነት ግን ከም ፕሮፌሽናል ከም ወላዲት ከም ዝኾነ human being ማለት እዩ፣ ከም ሰብ መጠን ወዲ ሰብ መጠን እንድሕር ሪአ ገለ ክብል ኣለኒ። እግዚኣብሔር እንድሕር ኣፍልጦ ሂብኒ እንድሕር ነዚ ቆልዓ እዚ ሪአዮ ነዞም ስድራ ቤት እዚኦም ገለ ክብል ኣለኒ። እንድሕር ዘይበልኩ ዘይበልኩ ኢለ ዳሕራይ ካንሸስ ናተይ ከብለኒ። That's how I am። That's ብኸምኡ እየ ዘብሎ ኣነ። ስለምንታይ እስኻ ክትከውን ትኽእል ኢኻ። ስለምንታይ እንድሕር ዘይበልኩ ነይረ 2-3 ዓመት ago እንድሕር ዘይተዛረብኩ ነይረ ኣብዚ ኣይመሃለናን ነርና። ክንደይ ሰብ ኣማኢት ሰባት ተስፋ ኣይምረኸቡን ነይሮም። ኣማኢት ሰባት እዚ ኩሉ ተኣሽሙ ዝርእይዎ ዘለዉ እዚ ኩሉ ደብልዎ ዘለዉ እዚ ለውጢ ዝርእይዎ ዘለዉ ኣይምረኣዩን ነይሮም። ግን ንመን ኣሚንና ኢና ነቲ ሰብ ተኣሽሙ ንብል ምሽ? Guess what? ንሕና እቲ ሓላፍነትና ምባል እዩ። Then that's it፣ ወዲእና ኢና ማለት እዩ። ሓገዝ ሓግዝኒ እንድሕር ኢሎም ከዓ ንሕግዞም። ግን እቲ ሓላፍነት ናተይ ኣብዚኣ መፀ እዚኣ awareness ይህብ ኣለኹ፣ right? ካብኡ ናይ እግዚኣብሔር ነገር እዩ ናብ ተኣሽሙ። እቲ ሰብ ከዓኒ ready ክኸውን ኣለዎ። ብዛዕባኻ ኣይኮነን by the way። እቲ ሰብ ስለ ready ዘይኮነ እቲ ሕብረተሰብ ናትና እቲ ተሓሳስባና ብጣዕሚ ሓያል ስለ ዝኾነ ማለት እዩ። ብጣዕሚ ኣነ ንባዕለይ እዚ ብዙሕ ዝመሃር ዘለኹ። ስለምንታይ ኣነ ኣይተረዳእንን ከመይ ጌርና ንደቅና ሰብ ከይብለና ኢልናሲ ንደቅና ብዛዕባ ደቅና ዘይንብል። ብጣዕሚ ንዓይ ሓያል ዝኾነ ተኣሽሙ like ሓያል ዝኾነ ተኣሽሙ እዩ ዘለና ኣተዓባብያ። ዋላ ተማሂርካ ዋላ ስልጠና ኣቢልካ ዋላ ኣቢልካሲ ይሕዘካ ብጣዕሚ። ስለምንታይ ካብቲ መጀመርያ ንዝኾነ ነገር ክትቅበሎ ኣለካ። ኣነ ከዓ ንጓልና ሲ ተቐቢልናዮ ኩሉ ነገር embrace ጌርናዮ ሲ ንእግዚኣብሔር ተኣሽሙ ብልናዮ ሲ ኣብ ተኣሽሙ። ስለምንታይ እቲ ሓይልኻ ኣብ ምንታይ ኢኻ ተብሎ ሽዑ? ኣብ ምድላይ ፍትሕን ኣብ ምድላይ ፈውሲ ነቲ ቆልዓ ሓገዝን ኢኻ ተብል። ና ሰብ ከይብለኒ ገለ መለ ገለ እዚ ንባዕሉ ዓቢ ተኣሽሙ እዩ ማለት እዩ። ስለዚ ነዚ ፈንጢርናዮ ክንከይድ፣ ነዚ ሰጊርናዮ ናብቲ ነቶም ቆልዑ ምሕጋዝ ክነብል ደልየ ዘለኹ። ስለዚ ሓላፍነት ናትና ከም ኣብዚ ትርእዩ ዘለኹም ምንጋር እዩ ማለት እዩ። This is it። ከምዚ ጌርና ሄይ ከምዚ ርኢ ኣለኹም ሞኒ ብከምዚ ኣሎ። ንምንታይ ኣይተፍርሓዮም ከዓ? ስለምንታይ ሓገዝ ኣሎ። መጀመርያ ናባይ ሰባት ክመፁ ከለዉ፣ ስድራ ቤት ክመፁ ከለዉ እታ ተስፋ እየ ዝቦም። It's okay፣ ክሓልፍ እዩ እዚ ጥራሕ። ከምዚ ከምዚ እንድሕር ጌርኩም እቲ መንገዲ ከተርእዮም ኣለካ ማለት። ፍርሒ እኳ እዩ ከም ዝገብረና፣ ፍርሒ ከም ዝገብረና ኩሉ ግዜ ከዓ ፍርሒ፣ especially ሓበሻ፣ oh my God፣ ፍርሒ ኣሎ። ሰብ ከይብለኒ፣ ገለ ከይብለኒ፣ ተኣሽሙ ከምዚ ከይትንፀል ገለ መለ ገለ። No፣ ካባኻ ንላዕሊ፣ ካብ ነብስኻ ንላዕሊ ንሰብ ከተብሎ የብልካ። ካብ ወለዲ፣ ካብ ደቅኻ ንላዕሊ ንሰብ ሓይሊ ክትህቦ የብልካ። ብጣዕሚ ተኣሽሙ ሓያል ዝኾነ ተኣሽሙ እዩ ዘለና። ስለዚ because ስለምንታይ ይብለኩም ኣለኹ፣ ዋላ ምስ ምሁራት እየ ዝሰርሕ፣ ዋላ ምስ ምሁራት፣ ዋላ ምስ ዶክተራት፣ ምስ ሰብ ኩሉ ነገር ማለት እየ ዝሰርሕ። ስለዚ ብጣዕሚ ብዙሕ ተማሂረ። ኣብ ሓበሻ ምባል ምስ ጀመርኩስ ዋላ ምሁር ኮይኑ ዋላ ገለሲ ብዙሕ ዘብለና ተኣሽሙ ኣሎ። There's a lot ኣብ ነብስና ንሰርሖ ዝግባኣና ማለት እዩ። ስለዚ again እንድሕር ክትኣትዉ ዘሊኹም ኣብዚ let me know። By the way ነትዮም ንፋሚሊ ናትና ተኣሽሙ ክብሎ እንድሕር ክትሳተፉ ደሊኹም ኣብ ተኣሽሙ ኣብዚ እንድሕር ትርእዩኒ ኣለኹም፣ it's very easy። ኣብዚ መፂኹም ጥራሕ ናትኩም ተኣሽሙ ክትህቡ ትኽእሉ ኢኹም ማለት እዩ። ይፅሕፍ ኣለኹ፣ sorry። ሎማዓንቲ ከም ዝበልኮ የብልናን። ቀዳም ቀዳም ከምዚ ክልተ ቀዳም ቀዳም እዩ ነይሩ by the way። Then ክልተ ቀዳም ኣብ ወርሒ ጌርናዮ። ልዕሊ ዓመትን ገለን ኣቢልና ኣለና። It's amazing ክንደይ ለውጢ። What's going on? All right. Anyway, so እንድሕር ክትኣትዉ ደሊኹም እቶም ስድራና ኣብዚ እተው። እቲ ትግርኛ መፅሓፍ ኣበልና። Join me live. All right. Oh, by the way, ኣብዚ ክገብረልኩም እየ። እቶም ካልኦት እውን ኣብዚ ዘለኹም you can come. Everybody is welcome. እንድሕር ክትኣትዉ ደሊኹም ብዛዕባ ናይ ኦቲዝም ኢና ንዛረብ ዘለና፣ ብዛዕባ ስፐክትረም ኦቲዝም ክንብሎ ዘለና ስፐክትረም። እንድሕር ጆይን ክትገብሩ ደሊኹም ኣብዚ ጆይን ግበሩ፣ እዚ ክሰደልኩም እየ። If you hit ኣብኡ ክመፀኩም እዩ። Let me do ኣብ ተኣሽሙ ክገብረልኩም ኣብ ዩቱብ ዘለኹም። How many people are ኣብ ዩቱብ by the way? So ናብቲ ናይ ኦቲዝም ተኣሽሙ ክኣቱ እንደ ሕጂ ናብቲ ናይ ኦቲዝም ኣስተምህሮ ክኣቱ እየ ሕጂ። But I want to make sure እዚ ክኸፍተልኩም ደልየ ኣለኹ because ከምዚ ኩሉ ግዜ ዝብሎ እቲ ሓደ ሰብ ዝገብሮ ነገር ኣይኮነን፣ እዚ ኩልና ክንገብሮ ኣለና። And I want everybody ክሳተፍ ኣብዚ። So especially እቶም ኣብቲ ናይ ኦቲዝም ህይወት ኣቲና ዘለና፣ ንደቅና ነብል ዘለና፣ I want to make sure. Oh, hold on, hold on. There you go. ኣብዚ ክገብረልኩም እየ። There you go. ኣብዚ ክትበልኩም እቲ። Yep. All you have to do is ኣብኡ እንድሕር ሃሪምኩም ተኺሉ ናብዚ ክመፅእ እዩ። So you can do that. ኣብ ፌስቡክ እውን ከምኡ እንድሕር ክትኣትዉ ደለኹም you're welcome. Everybody is welcome. ናትኩም ተኣሽሙ ተመክሮ ድዩ ዝኾነ ተበልኩሞ ሼር ክትገብሩ everybody is welcome. It's not ኩልና ብሓንሳብ ኮይንና ክነብል ኣለና። I want everybody ክትስእ። ስለምንታይ you never know ንመን ኢኻ ክትሕግዝ። ከምቲ ትማሊ ዝበልክዎ እቲ ኣደ ብጣዕሚ ኣቢላትኒ። By the way ኣብ ኡጋንዳ ዘለኹም I know ኣለኹም ናብቲ ኣሽሙ ኣብ ኡጋንዳ፣ I forgot መን እዩ ዘሎ ኣብ ኡጋንዳ። Let me know ምስ እንድሕር ክትሕግዛ ትኽእላ ክኸውን because I know ኣለና ኣብ ኡጋንዳ ኣለውና ፋሚሊ ኣብ ናይ ቀዳም ትመ ዝመፃ፣ I forgot your name, I know ክልተ ፋሚሊ ኣለውና። So ክትሕግዛ እንድሕር ትኽእላ ኮንክን፣ ስፖርት እንድሕር ክትገብራ ኮንክን please let me know። ስለምንታይ ብጣዕሚ እያ ኣቢላትኒ፣ ብጣዕሚ courageous ዝኾነት ኣደ እያ። ግን because እቲ ከባቢኻ እንተኣሽሙን ኣፍልጦ ስለ ዘየለ ብጣዕሚ ሃርድ እዩ እዚ በይንኻ ንክትቃለሶ። It's hard. Alright, ኣብ ተኣሽሙ ኣብ ፌስቡክ ኣብ ግሩፕ ዘለኹም እውን you can join me. All you have to do is ኣብቲ ተኣሽሙ ኣብቲ ሂበኩም ዘለኹ ተኣሽሙ ምፁ፣ ኣብቲ ሂበኩም ዘለኹ ሊንክ ኣብ ምፁ። ደይጋ ኣብዚ ክገብረልኩም እየ። Hi Mara. ደይጋ ሊንክ ኣብዚ ይገብረልኩም ኣለኹ። You can join me. Just ኣብቲ ሊንክ ግበሩ፣ ናብዚ ትመፁ and then ብሓደ ክነብል ኢና ማለት እዩ። I'm opening up for everybody. Again ከም ዝበልኩ I'm opening up for everybody. We have to ብዙሕ ተኣሽሙ እዩ ዘብለና ዘሎ። 2 ዓመት። By the way, I want to say thank you. I want to say thank you. ሓደ ሓውና ትማሊ ተኣሽሙ። By the way እቲ ሓውና I want to say thank you because I don't know ሽሙ ክነግር ይደልየኒ ድዩ ኣይደልየኒ፣ but I want to make sure I say thank you and እቲ ዝገበረለይ ከብል ዘለኹ ማለት እዩ። ሓደ ሓውና ሓበሻ ማለት እዩ። Okay፣ ክልተ መፂኽን ኣለኽን። Hi, hi, hi ህይወት። I think ህይወት መጀመርያ መፂኽ ኣለኺ። I will go ahead and add you. Hi. Hi. ናይ ጎጎል ሽመይ ህይወት፣ ሽመይ እኳ ረሃዋ ትፈልጥኒ ኢኺ። ረሃዋ from Birmingham. Hold on, hold on. ይስማዕ ኣሎ ድምፂ? Can you hear me? ዳብል ተኣሽሙ ይስማዕ ኣሎ ምሽ? ወይ ትብልኒ? ሰማዕኩ ኣለኹ፣ ፅቡቅ ሰማዕኩ ኣለኹ። ፅቡቅ ይስማዕ ኣሎ? መቃልሕ ገለ ይስማዕ ኣሎ? No, no, no፣ ፅቡቅ ኣሎ። Okay, that's good. ንዓይ then. But welcome, welcome. Okay, መን ሽሙ ዳሕራይ ክሰደልኪ እየ። Thank you. So why don't you introduce ነብስኺ ተኣሽሙ ኣቢልኪ? Go ahead and Okay፣ ራህዋ በሃል። ራህዋ፣ okay፣ ራህዋ። እወ፣ ወደይ ወዲ 10 ዓመት ኣለኒ፣ ኣውቲዝም ኣለዎ። ስፒች ዲላይ ነይርዎ ማለት እዩ፣ ናይ ዘረባ ፀገም። ወዲ 4 ዓመት ምስ ኮነ ከዓ ዘረባ ጀሚሩ። ግን ቅድሚ ዘረባ ምጅማሩስ ብጣዕሚ ኢና ክስታይ ንኸውን ነርና ምሻለኪ። ክዛረብ ስለ ዘይክእል ዝነበረ ዋላ ብንእሽኡ ኮለ ንሕና ብዛዕባ ኣውቲዝም ሕጂ ኣፍልጦ ኣይነበረና ማለት ሲ ካባኺ ኣብ ፌስቡክ ካብ ዝዕዘብ ዝጅምር ማለት እዩ። ምሳኺ ኣብቲ ናይ ግሩፕ ኣውቲዝም ምስ ኣተኹ ማለት እየ ዝያዳ ብዙሕ ተማሂረ እምበር ሕጂ እቲ ኩሉ ትብልዮ ከዓ ኣብ ወደይ ነይሩ ማለት እዩ። ሕጂ እቲ ዘረባ ግን ብጣዕሚ ዋላ እኩብ ሰብ ኣይፈቱን ነይሩ ካብ ንእሽተይ ከሎ። ፀጉሪ ድሕዘ ይፈቱ፣ ፅፍሪ ድሕዘሉ ይፈቱ። ብጣዕሚ ኢና በቃ ንርበሽ ነርና። ብጣዕሚ ክነግረኪ ይክእል እየ ምሻለኪ። በቃ ኩሉ ግዜ በቃ ንናወፅ ንርበሽ ነርና። እኩብ ሰብ ኣይንኸይድ፣ ዋላ ይኸይድ ነይረ እንደ ግን ተረቢሸ እየ ዝመፅእ ነይረ። ከምዚ ምሻለኪ በቃ ተሰኪፈ ገለ እየ ዝመፅእ ነይረ። ደሓር ግን ከምዚ ዝብለክ ወዲ 4 ዓመት ግን ሓቲተ ማለት እዩ። ኣብ ነርስሪ ምጀመረ ማለት እዩ። ነርስሪ ወዲ 3 ዓመት ምስ ኮነ ምጀመረ ማለት እዩ። እተን ነርስሪ እዚ ቆልዓስ ዘረባ ድደንጎየ ይመስል ኣሎ ከምዚ ምስ በላን ማለት እዩ። እሞ እንታይ ክገብር ኣለኒ ምስ በልክወን ንህዝቢ ቪዚተር ሓብርየን እሞ ክሕግዛኸ ምስ በላን ማለት እዩ። በቃ ሽዑ ሓገዝ ሓቲተ ማለት እዩ። ኩሉ ናይ እዝኒ ገይሮምሉ፣ ናይ ደም፣ ናይ ኩሉ ማለት እዩ። ደሓር ኢቭን ኣብ ነርስሪ ከዓ ማለት እዩ ፉል ታይም ተቐቢለናኒ፣ ሓገዝ ተገይሩሉ፣ ምስኡ ኤክስትራ መምህር ማለት እዩ ኮፍ ኢላ ትሪኦ ትዕዘቦ፣ ንዓይ ከዓ ከመይ ገይሩ ገዛ ከብሎ ከም ዝኽእል ኣርእየናኒ ማለት እዩ። ብጣዕሚ እዩ ማለት ሲ ሓገዝ ምሕታት ሲ ነውሪ ይኮነን። ንዓይስ ብዙሕ ዝበላኒ ኣለዎ። ሓገዝ ክሓትት ከለኹስ እንታይ ስለ ዝኾንኪ ክትሓቲ ዘለኺ፣ ክጅምር ድዩ መዓልቱ፣ ዋ ንወረቀቱ ገለ ከይኮኖ ዝብላኒ ነይረን እየን ማለት ካብ ሰዓት ጠፈን እየ እምበር ብሕማቕ ኣይኮናን። ግን ኣነ እንታይ ኢለን እሞ ኣነ ክሕግዞ እንተደይከኣልኩ ሲ ንመን እየ እንታይ እየ ክገብሮ ዝቆልዓ እዚ? ሓገዝ ክሓትት ጥራሕ እዩ ዘለኒ። ሕጂ በቃ ወሲነ ማለት እዩ፣ ሓገዝ ክሓትት ሓቲተ ማለት እዩ። በዚ ዝተገብረሉ ከዓ ፅቡቅ ማለት ለውጢ ንእሽተይ ብንእሽተይ እምበር ብጣዕሚ ዋላ ዘረባ ጀሚሩ ማለት ከዓ ኣብ ባህርያቱ ተቐይሩ ማለት ኣይኮነን። ብጣዕሚ ኢኻ ክስታይ ትኸውን። እንታይ ይርድኡንን ኣለዉ ብለኪ ትምህርቲ ውዒሉ ዋላ ምሉእ መዓልቲ ከይነገረ ክመፅእ እንታይ ጌርካ ኢልክዮ ኣይነግረኪ። ሪሰፕሽን ምስ በፅሕ ማለት እዩ፣ ድሕሪ ነርስር ማለት እዩ። ኣይነግረንን እዩ ነይሩ። ሓዉ ሽዑ ይር ዋን ምስ በፅሐ ሓዉ ምጀመረ ማለት እዩ። መፂኡ ከምዚ በሊዐ ከምዚ ገይረ ክብለኒ ምጀመረ ሃንደበት ማለት እዩ። ማም ኣነ ኸ ከምዚ እኮ ገይረ ከምዚ ገይረ ክብለኒ ጀሚሩ ማለት እዩ። እዚስ ክስታይ ኮይኑ ማለት ተስፋ ገብር ጀሚረ ማለት እዩ። ድሓር ኢቭን ከዓ ከምዚ ክሕርቅዎ ከለዉ ቆልዑት ከዓ ምንም መዓልቲ ነፂግዋ ይውዕል ነታ መምህር ኣይሰምዓን እዩ። ምክንያቱ ሓሪቑ ስለ ዝኾነ ማለት እዩ። እንታይ እየ ዝገብሮ ወደይ ገለ ኢለ ብጣዕሚ ግን ነቲ መምሃራን ከይደ ብትሕትና ከምዚ ከምዚ ኣነ እቲ ዓቕመይ ክሕግዞ እየ ግን እንታይ ክሕግዞ ከም ዘለኒ ሓብራ ንብለን። ከምዚ ስኪል ማለት ከምዚ ናይ ትምህርቲ ማለት እዩ ናይቲ ቆልዓ ማለት እዩ። ኣብ ሰሙን ሓንሳብ ሶኒ ሶኒ 1 ሰዓት ወሲደን ይሕግዝኦ ነይረን ማለት እዩ። ምክንያቱ ስፒች ኦልሬዲ ክዛረብ ስለ ዝጀመረ ግን እቲ ናይ ሶሻል ስኪል ዝበሃል ከምዚ ናይ ዲቨሎፕመንት ማለት ናይ እቲ ደንጉዩ ስለ ዘሎ ማለት እዩ። ክሕግዝኦ ኢለን ወስድኦ ነይረን ማለት እዩ። ንዐን ከዓ ተሓጋገዘን ከም ዝግበራኒ ገለ ብለን ማለት እዩ። ኢቭን ኣብ ሆስፒታል ከምዚ ገለ ነገር ክኸውን ከሎ ክሓርቅ ከሎ ዝኾነ ነገር ለውጢ ክሪኦ ከለኹስ ሓገዝ ደሊ ኣለኹ እንታይ ክገብር ገለ ክብለን ከለኹ በሊ ክንሰደኪ ናብ ሆስፒታል እየን ኣፖይንትመንት ትገብራለይ ምስ ከምኡ ዶክተር ዝኾነ ስፔሻል ማለት እዩ ትሕብረኒ ከም ዝግበሪ ከም ዝግበሪ እንታይ ክፀገሙ በይኑ ተዘራርቦ ገለ ማለት እዩ። እዚ ኩሉ ቢልና ሕጂ ፅቡቅ እንዳበለ ከዓ ማለት እዩ። ሕጂ ኣብ ናትኪ ከዓ ከም ዝተዓዘብኮ ማለት እዩ ብዛዕባ ኣውቲዝም ትዛረቢ ነርኪ ማለት እዩ። ዘረባ ዋላ ክኢሉ ተኸኣለሲ ኣብቲ ርድኢታት ማለት እዩ ብዙሕ ነገር ዋላ ድምፂ ሕጂ ፅቡቅ ኮይኑ ኣሎ ማለት ድምፅስ ኣይፈቱን ነይሩ እኩብ ሰብ ኣይፈቱን ነይሩ። ከምዚ ሆሊደይ ንኸይድ ከምዚ ናይ ፋሚሊ ማለት እዩ። ሕጂ እዝኑ ይሕዝ ይርበሽ ኣይፈቱን እዩ ብጣዕሚ። ምስ ኣሕዋቱ ረቢሽክኒ ከምዚ ጌርክኒ ብጣዕሚ ኢና ክስታይ ንኸውን። ሕጂ ነቶም ኣሕዋቱ ከምዚ ግደፉ ከምዚ ትግበሩ ክብሎም ኣይክእልን እየ ምክንያቱ እሶም ከዓ ቆልዑት እዮም። ሕጂ ከምዚ ግበር ከምዚ ንስኻ ኣብቲ መደቀሲ ኩን ንስኻ ኣብዚ ከምዚ ኩን እንዳበልና ኤኒወይ ሕጂ እቲ ናይ ድምፂ ፅቡቅ ሕጂ መፂኡ ኣሎ ይሓይሽ ማለት እቲ ጫውጫ ገለስ ደሓን ኮይኑ ኣሎ። ሕጂ ለውጢ ርኢናሉ ኣለና። ከማን ብኣኺ ማለት እዩ ብሰንኪ ናትኪ ማለት እዩ ናይ ኣውቲዝም ነገር ኩሉ ስለ ዝተምሃርኩ ከይደ ማለት እዩ ናይ ኣውቲዝም ነገር ክትገብርሉ ደልየ ኣለኹ ክትምርምሩለይ ደልየ ኣለኹ ማለት እዚ ባህርያት ርእየሉ ኣለኹ። ናይ ስፒች ኦልሬዲ ሓሊፍዎ እዩ ግን ምስ እኩባት ሰባት ክኸውን ከሎ ኣባ ምስ መሓዛ የብሉን ሓደ ምስ እኩባት ሰብ ክኸውን ከሎ ድምፂ ብዙሕ ኣይፈቱን እዩ ነይሩ። ሕጂ እኳ ቁሩብ ለውጢ ርኢናሉ ኣለና። በቃ እቲ ትብልዮ ነበርክ ናይ ኣውቲዝም ነገራት ክሪኤሉ ምጀመርናስ ሓቲትና ማለት እዩ። ሕጂ ኩሉ ሪኣቶ እታ ዶክተር ቀልጢፋ ክትህቦ ኣይከኣለትን ምክንያቱ እቲ ባህርያቱ ጠባይ ገለ ንፉዕ ቆልዓ እዩ ብጣዕሚ ንፉዕ እዩ ልዕሊ ዓቐን እዩ። ቶፕ ሴት እዩ ካብቶም ትምህርቲ ማለት ብማትስ ይኹን ብእንግሊሽ ይኹን ብጣዕሚ ንፉዕ እዩ። ሕጂ ግዜ ክህበለኒ ኢላ ክስታይ ኣይኮነትን ማለት እዩ። ካልኣይ ግዜ ቆፀራ ምስ ሃበትኒ ግን ሰዓት ይኸውን ንበይኑ ገይራትሉ ኣብ ዶክተር ማለት እዩ ንበይኑ ሓሪኤም ኩሉ ምስ ኣበሎ ፀጉሪ ድሓር ድሕሪ ክልተ ቅነ ክንነግረኪ ኢና ኢለናኒ ግን ደዊለን ማለት እዩ። እያ ድሕሪ ክልተ ቅነ ሽዑ ደዊለን ኣጋጣሚ ሽዑ እኮ ሳመር ሆሊደይ ነይሩ እገሽ ስለ ዝነበርኩ ይገሽ እንደ ደኣ ዘለኹ ቡክ ገይረዮ እሞ ገለ ኢለየን ማለት እዩ። በል ምስ ተመለስኪ ኢለናኒ ምስ ተመለስኩ ሽዑ ረኺበ ወድኻ ኣውቲዝም ኣለዎ ኢለናኒ። ሕጂ ኣነ ስለ ባኸ ድዕዘብ ዝፀናሕኩ እቲ ባህርያት ኩሉ ክሪኦ ዝፀናሕኩ ሳፕራይዝ ኣይኮነን ናይ ሰንበድኩን ማለት መዓስ እየ ከማን ትፈርሕ ነይረ ከይፈለጥኩ ከለኹ እንታይ ተገብሮ ኸው ማለት በይኑ እዚስ ከመይ ኢሉ ክኽእሎ እየ ድብል ነይረ። ምክንያቱ እኩብ ሰብ ክስታይ ይከውን እዩ ምስ መሓዝቱ ሕሪቆምኒ ኣይተረድኡንን ኩሉ ግዜ ኣይተረድኡንን እናበለ ሓሪቑ ዝመፀኒ። ሕጂ ከምዚ ክመፀኒ ከሎስ ብጣዕሚ እየ ድርበሽ እንታይ ክገብረሉ እንታይ ክኸውን ብጣዕሚ እየ በቃ ክነግረኪ ይክእልኒ ከምዚ እንሻለኪ ሕጂ ምስ ሓለፈ ክትሪኦ ከለካ ለውጢ ቁሩብ ቁሩብ ክትርኢ ከለካ ተስፋ ስለ ትረክብ ኢኻ እምበር ቀሊል ኣይኮነን። ብጣዕሚ ከቢድ እዩ። ከም ኣደሲ እንድዒ ብጣዕሚ ቀሊል እዩ ቀሊል ኣይኮነን ከቢድ እዩ። ሕጂ ብጣዕሚ ከቢድ ያ ብጣዕሚ ከቢድ እዩ። ግን ተስፋ ረኺብካ ንእሽተይ ነገር ብዙሕ ለውጢ እንተሪኢኻ ግን ብጣዕሚ ኢኻ ከዓ ተስፋ ዝኾነካ የሕጉሰካ እዩ። ምክንያቱ ረእዮ ሕጂ ክዛረብ ጀሚሩ ከማን ክገልፅ እቲ ድምፅታት ቁሩብ ደሓን ኮይኑ ብትምህርቲ ንፉዕ እዩ። ባህርያት ሕማቕ ባህርያት የብሉን። ሕጊ መዓት እዩ ሕጊ ክፈቱ ሕጊ ከኽብር መዓት እዩ። ዋላ ንዓናይ ዝቆፃፀር ገዛ ማለት እዩ ብጣዕሚ ክስታይ። ሕጂ ሶሻል ስኪል ከማነይ ክመሃር ኣለዎ ኢልክኒ ነርኪ ብውልቂ ረኺበክ ስለ ዝነበርኩ ማለት እዩ። ኦልሬዲ ሓቲተ ኣለዉ ክጅምራሉ ምዃነን ከዓ ነጊረናን ኣለዋ። ኢቭን It's not. That's why ንኩሉ ሰብ ተኣሽም ይብሎ ንኩሉ ሰብ እንታይ ይብሎ ብጣዕሚ ይብሎ ሲ እዚ ስፔሻል ኒድስ ዘለዎ ቆልዓ ከተዕቢ ዘለካ it's the same፣ እቲ ስትረስ ናትካ እንታይ ኣሽሙ ልክዕ ከምዚ ኣብ ውግእ ተሳቲፉ ዝመፀ ሶልጀር ወይ ከዓ ወተሃደር ልክዕ ከምኡ ስትረስ እዩ ዘለካ። ስለምንታይ ኣብቲ ዓለም ምስ ኣተኻ ከመይ ገይረ ነዚ ቆልዓ ድሕግዞ፣ ስፔሻሊ ፍልጠት እንድሕር ዘየበልካ ከዓ እንተዲእኪ መሽካ እቶም ቆልዑት ከዓ ከም ዘለካ እቲ ሶሳይቲ ከዓ ስፔሻሊ ናትና ሶሳይቲ እንድሕር ኮይኑ ኦ ማይ ጋድ ካልእ ኣብ ልዕሊኡ ኣብቲ ልዕሊ ዘለካስ መልሽካ ኢኻ ተብል። ብጣዕሚ እዚ ንዓይ ብዙሕ ከም ዝበልክዎ ፎርቹኔት ኮይነ እየ ዝብል። ስለምንታይ ቁሩብ ካብቲ ሶሳይቲ ቢለ ስለተማሂረ ቢለ ዝፀናሕኩ ማለት እዩ በቲ ናተይ ስራሕን ገለን። ግን ብጣዕሚ ንዓይ ዘተስኣኒ ሞር ከዓኒ እዋይ እዘን ኣዴታት እዞም ወለዲ እዚታት ፍልጠት ዘይብሎም እሞ ከዓኒ እቲ ናትና ሶሳይቲ ከዓኒ ኣብ ልዕሊኡ ኣብቲ ልዕሊ ዘለካ ፆር መልሹ እዩ ዘብለልካ ፍልጠት ስለ ዘየለ። That's why ፍልጠት ከነብሎ ኣለና። ናትና ሓላፍነት እዩ ፍልጠት ከነብሎ ንደቅና ኢልና ነቶም ዝመፁ ዘለዉ። ስለምንታይ እንዳበዝሐ እዩ ዝኸይድ ዘሎ ኣብዚ። And I appreciate you ብጣዕሚ ራህዋ ሓፍተይ ምባልኪ። ስለምንታይ እዚ ንብዙሓት ተስፋ ክኸውን እዩ። ስለምንታይ ከም ዝብሎ ንሕና ኦልረዲ ንሓልፎ ኣለና፣ ሓሊፍናዮ ኢና። ተረዲእኪ? ካብቲ ዝነበርናዮ ኣብዚ ዘለናዮ ግዜ ከምዚ ተኣሽሙ ከምዚ እንታይ እዩ ዝበሃል? ሕማም ሕርሲ ድዩ ዝበሃል? ሕማም ሕርሲ እዩ ራይት? ምስ ሓለፍካዮ ብጣዕሚ ኢኻ ተብሎ። ስለዚ ግን ስፔሻሊ ንደቅኻ ሓገዝ ስለ ዝኾነ ግን ክንደይ ሰብ እዩ ዘሎ ኣብቲ ንሕና ዝነበርናዮ ፀልማት ዘሎ፣ ክንደይ ሰብ በይነይ ኮይነ። That's why ነቲ ግሩፕ ጌርናዮ ዘለና፣ that's why ነቲ ዋትሳፕ ግሩፕ ጌርናዮ ዘለና፣ ናይ ፌስቡክ ጌርናዮ ዘለና፣ ዙም ጌርናዮ ዘለና፣ ቢካዝ ይርዳኣና ስለ ዝኾነ እዩ ማለት እዩ። እቲ ሓገዝ ተኣሽሙ ብጣዕሚ ከምዚ ጌርኪ ምምፃእኺ ጅግና ኣደ ኢኺ። ብጣዕሚ ከምዚ ጌርኪ ምምፃእኺ ነታ ከማኺ ዝመሰለት ኣደ ኣብቲ ዝነበርክዮ ዘላ ኣደ ንኸተባብዒ ከምዚ ጌርኪ ምምፃእኺ ብጣዕሚ ጅግና፣ ብዓይነይ እስኺ ጅግና ኢኺ ብጣዕሚ። ስለዚ ሱፐር ጅግና። ምክንያቱ እንታይ ድዩ ይርኤ ዋላ ኣብዚ ርኤ ኣብዚ ከተማ ይርኤ ዘረባ ድዘንጎየን ሓግዛ ከም ዝግበራ ድበልክዎን ኣለዋ ክልተ ኣዴታት ተሓብራ ለውጢ ዝረኣያሉ። ግን ዋላ ዘረባ ጀሚሮም ስቲል ከምዚ ኣብ ለውጥታት ዘይረኣያሉ ካልእ ባህርያት ኣሎ። ሕጂ ይፈርሓየን ኣውቲዝም ከየበሃል ውላድና ወይ ከምዚ ኣለዎ ካልእ ከይበሃል ይፈርሓየን ኣይከዳን። ዋላ እንዳሓተትዎ ስፔሻሊ ከምዚ ስንኩል ከየብልዎ ኢለን ፈርሓየን ክንደይ ኣወለዲ። ኣውቲዝም ከዓ ስንክልና ኣይኮነን፣ ሓጢኣት ኣይኮነን ማለት ሲ እቲ ህዝብናስ ክርድኦ ኣለዎ። ውላድካ ሲ መን ምዃኑ ተቐቢልካስ ክትሕግዞ ጥራሕ እዩ ዘሎ። ምክንያቱ እስኻስ ክትሕግዞ ይከኣልካ ሓገዝ ትሓትት። እንተ ኣነ ንውላደይ ሓገዝ ዘይሓተትኩ ሲ መን እዩ ክሓተለይ? ኣነ እዚኣ ዘይትርኢ ማለት ኩሉ ግዜ ኣነ ንድብል ሲ ማለት እዩ ዋላ ንድፈልጠን ማለት እዩ። እንተ ደኣ ኣነ ዘይፈለጥኩ ሲ ሕራይ እዩ ኣውቲዝም እዩ ፈሊጥ ዋላ ከምኡ ርኢ ትርእይሉ ትህሉ ብላ ድብለን ኣለዋ። ግን ስቕ ተይልክ ሲ እንታይ ኢኻ ክትሕግዝዮ? ክትሕግዘ ይትኽእልን ኢኺ። ምክንያቱ እንተ ደይፈሊጥካ ኣነስ ናይ ኣውቲዝም ከፅንዕ ምጀመርኩ እየ ክፈልጦ ክርድኦ ጀሚረ። ምክንያቱ ዋላ ሓሪቑ መፂኒ ሕጂ ኣነ ምስ ኣይሓርቕን እየ። ምክንያቱ ንምንታይ ደይሓርቕ ክፈልጥ ስለ ዝጀመርኩ ክሓርቕ ከም ዘይብለይ ተረዲኤ ብኸመይ ከረድኦ ከም ድፍትን ይሓስብ ማለት እዩ። እንተ ይሕርቐካ እዩ ነው። ምክንያቱ ከምዚ ገይርኒ ኣብ ትምህርተይ ከምዚ ኮይነ መፅኤ። ምክንያቱ ሓሪቑ ክመፅእ ከሎ ወደይሲ ካብ ትምህርቲ ስጋዕ ገዛስ ኣይነግረንን ይሓርቕ እዩ። ፀር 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 ይድብል። ቀሊል ኣይኮነን። ግን ፈለማ ይሓርቕ ነይረ ምስኡ፣ ንምንታይ ከም ዝገብረኒ ቅድሚ ሰብ ተሕፍረኒ እንታይ ክኸውን ካብሎ ነይረ። ደሓር ግን ኣብ ገዛ ደሓር ንዓ ክሰምዓኩም ጀመርኩ ማለት እዩ። ኦኬ ቤን ወደይ ቀስ ኢለ ደሓን ንዓና እሞ ገዛ ብሎ ምስ መፀና ሽዑ ንገረኒ እንታይ እዩ ፀገምካ ገለ ክብሎ ጅምር ምስ ነገረኒ ሽዑ ፈኺስካ ዶ ሕጂ ደሓን ዶ ኮንካ? ስለዚ ምዝራብ ዝበለፀ እዩ። ስለዚ ከዓ ኩላትክን ኣዴታት ማለት ብፀገም ዘለክን ናይ ስፒድ ድዩ ዋላ ናይ ኣውቲዝም ድዩ ዳዝማተር ሰብ ከይብለኒ መሓዙትካ ክብላካ ክእላ ሰብ ክብለካ ክእል ግን ኢልካ እሞ እንታይ ክብለካ እዩ። ስለዚ ሓገዝ ጥራሕ ኢኻ ክትሓትት ትኽእል። ኣብ ፅቡቅ ክብለካ ክእል፣ ኣብ ሕማቅ ክብለካ ክእል። ግን እንታይ እዩ ሓገዝ ሓቲትካ ኣብ ዓወት እንተበፂሑ እቲ ውላድካ ፅባሕ ንግሆ ፕራውድ ኦፍ እዩ ዝኸውን ሰብ ብዝኾነ ዋላ ራእዮ ወለድታት ክንርኢ ኮና ኣብ ዓወት ዝበፅሑ ደቆም ሕጂ እንታይ ትኸውን ኣድሓነስ ኣላትኩ ኣውቲዝም ምሽ ሰብ ግን ብኣኸይ ድሕጎስ ንምንታይ ስለ ናፃ ኮንኪ ሓገዝ ትሓግዝያ ስለ ዘለኺ ንህዝብኺ ስለ ትሕግዝ ዘለኺ ዋው ከም ኣድሓነት ንብል ምክንያቱ ንዓኺ I'm so proud of you። ስለዚ ንሕናስ ናይ ብሓቂ ሕጂ ሲ ንሕና ከዓ ከምኡ ክንከውን ኣለና ጥራሕ ኢና ንብል። ያ ብጣዕሚ እስኺ ከም ዝበልኩኺ ብጣዕሚ ኣሜዚንግ ኢኺ ኣቢልኪ ዘለኺ። It's just ኣለና ኣብ ውሽጥና ኣለና ከም ወለዲ ኣብ ውሽጥና ኣለና ክንገብሮ ንኽእል ማለት እዩ። ግን ኣብቲ ህሞት ከለኻ ብጣዕሚ ከምዚ ዋላ ሓንቲ ክትገብር ዘይትኽእል ተኣሽሙ ብጣዕሚ ኢኻ ኮንፊውዝ ትኸውን ማለት እዩ። ስለዚ ምሳይ ዝራኸቡ ሰባት እውን እቲ ኣብ ውሽጥኺ ዘሎ ሓይሊ እየ ዘርእየኪ፣ እቲ ኣብ ውሽጥኺ ክትክእልዮ ከም ትኽእሊ፣ ናይ ሰብ ከይብለንን ገለን ገለን እዚ እንድሕር ገዲፍካዮ እቲ ኤነርጂ ናበይ ይመፅእ? ከመይ ገይረ እየ ዝሕግዞ ንወደይ? ዋላ ውሽጥኻ እውን ሰላም ይስምዓካ። ውሽጥኻ እውን እንዳረኣኻዮ፣ ተስፋ እንዳገበርካ እንዳረኣኻዮ እቲ ቆልዓ እንዳዓንበበ ከይድ ኣሎ። እቲ ቆልዓ ጥራሕ ዘይኮነ እንዳዓንበበ ዝኸይድ እንዳተበለ ተኸይድ፣ እቲ ወላዲ እውን፣ እቲ ወላዲ ግን እንድሕር ንኩሉ ግዜ ነቲ ወላዲ እየ ዝቕይሮ ዘለኹ፣ ቅድሚ ነቲ ቆልዓ ምብፃሐይ ነቲ ወላዲ እየ ዝቕይሮ ዘለኹ። ነቲ ወላዲ እንድሕር ከዕጥቆ ክኢለ፣ ነቲ ወላዲ እንድሕር ሓይሊ ኣለካ ኣብ ውሽጥኻ ኣሎ፣ ብዙሕ ካብ ደፋትር ክትረኽቦ ዘይትኽእልን ተኣሽሙን ኣሎ ኢለ እንድሕር ኣቢለ፣ that's what we do ኸዓ። ኣሜዚንግ ማም ዝኾንኪ፣ ጅግና ዝኾንኪ፣ thank you መፂኺ ምባልኪ። ጥበብ እንዳተማሃርና ኢና ነቶም ደቅና ከመይ ጌርና ኣብቲ ዘለዎ በቲ ዘለዎ ኣረዳድኣና በና። You're amazing, thank you ምምፃእካ። ይርድኣኒ እዩ፣ ቆልዑት ኣለዉ፣ ይርድኣኒ እዩ። Thank you, I appreciate you so much. Thank you, thank you. We'll talk more. Thank you, thank you. Ciao. All right, let me see who else is here. ካልኦት ኣለኹም ኣብዚ? Who do we have? Sarah. Sarah, are you ready? ሳራ መፂኺ ኣለኺ ብዚ እንድሕር ክትኣት። Hi Sarah. Are you in? ኣይብለክን እየ ዘለኹ፣ ኣይርእየክን እየ ዘለኹ። Are you in? ፅንሒ። Hi Sarah. Hello. ሳራ መፂኺ ኣለኺ? መፂአ ኣለኹ፣ መፂአ ኣለኹ ኣድሒነይ። Hello. Hi ሳራ። ኣይርእየክን እየ ዘለኹ። Let me see you. ሕጂ ኣይትሪእና ኣለኺ? ድምፅና ኸ? ንዓኺ ይርእየኪ፣ ድምፅኺ ይሰምዖ ኣለኹ ግን ኣይርእየክን እየ ዘለኹ። ወደይ ቀይርዋ ካሜራ። Okay, yeah, ናባኺ ግበረ። No problem. We know ቆልዓ። Hi. My favorite family, my favorite family. ኩልኹም ተኣሽሙ። Hi. ኩሉ ግዜ ኣድሒን ሓፍተይ ይብለኒ፣ በቃ ሕጂ ኣፅኒዕዋ ኦልሬዲ ክሳይ ገለ ሳሪ ኣድሒን ሓፍተይ ይብለኒ። That's why ይብል ደቅና እታ ዝሰምዕዋ ደግሙ መጀመርያ ዘረበኦም እታ ታሽሞ፣ because ንዓኺ ከምኡ ክትብል ስለ ዝሰምዓኪ ዘሎ። ደቅና ብጣዕሚ በላሕቲ እዮም። Thank you for coming. Hi buddy. Thank you, thank you ኣድሒነይ። Hi. Every time ክሪኦ ከለኹ እየ ዝሕጓስ። ታሽሞ ገይረ መፅእ። Hi, hi buddy. Thank you for coming. So እንታይ ክትብሊ ዘለኺ? Thank you. I know ንስኺ ከዓኒ ብዙሕ ጌርኪ ኢኺ ኣብቲ ግሩፕ ኣብ ኩሉ ኢኺ ትሳተፊ። ኣብቲ ናይ ቀዳም ግሩፕ ትመፅእ ኢኺ፣ ኣብ ዋትሳፕ እውን ኣለኺ። እንታይ ኢልኪ? ሕጂ ኣቲና። ሕጂ ኣቲኺ ምሽ? ሕጂ ክኸፍታ ሕጂ ከፊተ። Oh my God. Thank you. ብጣዕሚ እንዳተሓጎስና ኢና፣ ፅቡቅ ነገር እናረኣና ኢና። ማለት ናቲ ከማን ብዙሕ ለውጢ ገይሩ ኣሎ። ናቲ ከሚን ከርእየኪ እየ። My goodness, where is he at? I love them. ኩሉ ግዜ ከምዚ ኢና ንመፅእ፣ ከምዚ ኢና ንመፅእ። ወለዲ ስለ ዝኾንና ደቅና ሒዝና ኢና ንመፅእ። Hi buddy. Hi. Oh, I love that smile. Mwah. Mwah. Hi, sweetheart. I love you. That smile keeps me going. ብጣዕሚ this is how we come. ኣብ ግሩፕ መፂና ከምዚ ኢልና ኢና ንመፅእ፣ because ደቅና ዓባይ የብልናን፣ ሓትነት ሓስቲ የብልናን፣ ገለ ሒዝናዮም ኢና ንመፅእ ኣብቲ ግሩፕ። ብከምዚ ኢና ነብል። ብዙሕ ከዓ ተዓዊትና ብከምዚ ዘብልናዮ። ከምቲ ህይወትኩም ናትና እውን ከምኡ ስለ ዝኾነ that's why ሒዝኩሞ ምፁ ይብለኩም። ሒዝኩሞ ምፁ። ብሓንሳብ ኣብ ገዛና ኮይና how amazing it is። ንእግዚኣብሔር ተመስገን እየ ዝብሎ። ስለምንታይ ኣብ ገዛና ኮይና እሞ ከዓ ኣብ ክንደይ ሃገራት ኣብ ዝተፈላለየ ዓለም ከለና ከምዚኣ ጌርና ኢና ንተሓጋገዝ ዘለና። ካብዚ ንላዕሊ በረኸት የለን። ከምዚ ዓይነት በረኸት ንዓይ ንህዝበይ ከምዚ ገይረ ከገልግል፣ ንህዝበይ ከምዚ ገይረ እሞ ከዓኒ ሃይ ከምዚ ገይረ ክብል። Thank you for stopping by. Thank you. Hi. ሓደ ስድራ ቤት ኢና ኮይንና ከምዚ ጌርና። ስለዚ ብጣዕሚ ብጣዕሚ እስኻ ጅግና ዝኾንኪ ኣደ ኢኺ። ኩሉ ግዜ ፀብሕኺ እንዳሰራሕኪ ዲኺ ተኣሽሙ ይሪአኩም ይሪአኩም እየ። ይሪአኩም እየ። እንዳሰራሕኪ ዲኺ እንጀራኺ እንዳበልኪ ዲኺ ትመፂ ኣብታ ግሩፕ? እሞ እግዚኣብሔር ከዓኒ እቲ ፃማኺ ትርኢ ኣለኺ፣ እቲ ፃማኺ ተብሊ ኣለኺ። ቀስ እንዳበልካ ኩሉ ነገር ከም ዝንብሎ ሓደ ሓደ ግዜ ዋ መዓስ ናተይ ግዜ ኸ ዝመፅእ እንዳበልና ኢና፣ ግን ተስፋ፣ that's why ተስፋ ንኹን። የፕ። ኣይኖ ከምኡ እየ ዝብል ኩሉ ግዜ። ሕጂ ግን ብጣዕሚ ማለት ተመስገን ኣብ ትሕቲ ኣምላኽ፣ ንስኺ ኣብ ትሕቲ ኣምላኽ ማለት እዩ። ንዓኺ ሒዝና ግሬስስ ንዓና ንዓይ ንከምዚ ከማይ ክብል እዩ ክሳብ ገይርዋ። ማይ ጋድ፣ ማይ ጋድ፣ የስ፣ ብጣዕሚ ተስፋ፣ ንስኻትኩም ኢኹም ተስፋ ትህቡኒ። ናይ ብሓቂ እንታይ እሞ ክብለኪ፣ ኣነስ ንዓኺ ምስ ረኸብኩኺ ዋን ቱ ዋን ብድሕሪ እየ ንሓንጎለይ ወላ ከምዚ ምሻሎ ጥዕሚ እምበር ብዙሕ ነገር ከምዚ እንደ እንታይ እሞ ክብለኪ እየ። ከቢድ እዩ በቃ፣ ኣብ ከቢድ ጭንቀት ነርና ማለት እዩ። ወላ ሓንቲ ክንገብር ኣይንኽእልን ኢና። ቸርች ተኸይድካ ሰብ ኩሉ ክስታይ ይገብረካ፣ ሾፒንግ ከይድካ ከምኡ ከቢድ እዩ። ኣድሒን ሓፍተይ እንድዒ እንታይ እሞ ቃላት ይሓፅረና እዩ ንክነመስግነኪ። ኩሉ ነገር ትገብርልና ካብ ኣምላኽ ርከብዮ። ኣሜን። ይረኽበ ኣለኹ። ብጣዕሚ ኢሞሽናል ዝኸውን because I know hard ትሰርሑ ኣለኹም። ብጣዕሚ ኣደታት ብጣዕሚ ደብለክን፣ I know ትሰርሓ ኣለኽን፣ ብጣዕሚ ትቃለሳ ኣለኽን፣ ግን ንዓይ ሞር ደብለኒ ንዓኻትክን ሒዘ because ከምዚ ጌርክን እንዳሰራሕክን ከለኽን ኣብ ውሽጥኽን እዚ ኩሉ ፀገምን ተኣሽሙን ሒዝክን እንዳሰራሕክን ከለኽን እቲ ህዝብና እቲ ሕብረተሰብና ፍልጠት ስለ ዘይብሉ ብጣዕሚ ተኣሽሙ ንጉዳእ ኣለና። ስለዚ ፕሊዝ that's why ይበል ኣብ ፓስተራት ዲኹም ቀሺ ዲኹም ዝኾነ ነገር ኣብ ቤተክርስትያንኩም ነዚ ክንምህር ኣለና። ኣብ ኮሚኒቲ ነዚ ክንምህር ኣለና። This is not እንዳበዝሐ ኢኻ ዝመፅእ፣ ከምዚ ኩሉ ግዜ ዝብለኩም እንዳበዝሐ እዩ ዝመፅእ ዘሎ። This is not ዘመክሕ ነገር ኣይኮነን፣ ዘመክሕ ነገር ኣይኮነን እዚ። ንተስእ that's why ይብል ዘለኹ። ጅግና ኣደ ኢኺ፣ ብጣዕሚ ጅግና ኣደ ኢኺ። ከምዚ ዝብለኪ ኩሉ ግዜ ሃይ እንዳሰራሕኪ ይብለኪ፣ ፀብሒኺ እንዳሰራሕኪ ድኸመ ሃይ ንቐደም ደሉ እግዚኣብሔር ከዓኒ ክትርእዮ ኢኺ ፃማኺ። ኣሜን። ናይ ብሓቂ። ሃይ ሃይ፣ thank you for coming. ሞር ክነብል ኢና። ብጣዕሚ እቲ ተኣሽሙ ሲ ብጣዕሚ ኣብ ዙም ምምፃእ ክፍቲ ናይ ቀዳም ተኣሽሙ ሲ እንታይ ከመይ ይስማዓኪ? ኣብኡ ክትሳተፊ ነቶም ካልኦት እንታይ ትብልዮም? እንታይ ትብልዮም ነቶም ካልኦት? ናይ ዙም ይብሎም እየ ኩሉ ግዜ ይብለኒ ኣብዚ ናይ ዋትሳፕ ዘለና ሓደ ሓደ ሊያ ዙም ደይብለን ኩሉ ግዜ ዙም ሲ እተዋ፣ ኣብ ዙም ወላ ድላይ ክንተሓታ ፊት ንፊት ማለት ከምዚ ብሓደ ዘለካ ኮይኑ ዝስማዓካ። ከምዚኣ ተኣሽሙና እንደሰራሕና። ይስማዓካ። ሕጂ ብፍላይ ኣብ ዙም ሲ ወላ ትረአ እቲ ወላ እቲ ኣብ ክልተ ሰሙን ምስ ብዙሓት ተላሊና ሕጂ ተመቓዘልና ኩላትና ተፋሊጥና ምሻሎ ዋላ ክስታይ ኮይና ንደዋወል ከምዚ እንዲ ገለ ንበሃል። ቀዳም ከምዚያ ነታ ቀዳም ኣብ ክልተ ሰሙን ከመይ ተሃንጢና ኢና ንፅበያ ከመይ ምሻሎ ብጣዕሚ ክስታይ እዩ። ኣብኡ ከዓ ድላይካ ትሓትት ብዛዕባ ደቅኻ ገለ። ዋላ እዚኣ ዋትሳፕን ዙምን ኣነ ብጣዕሚ እየ ዝፈትወን ኣድሒን ሓፍተይ። ቴክስት ክትመፅእ ከላ እዚ ወደይ ዝምሰተ የብለኒ ማሚ ማሚ ቴክስት ኣድሒን ሓፍተይ እዩ ዝብለኒ። Oh my God, oh my God, oh my God, yeah. ብጣዕሚ ዝገርሞ መን እያ ኣብሎ ኣድሒን ሓፍተይ። ሓደ ግዜ ወረ ኣብቲ ናትኪ ፕራይቨት ክሳይ ገሰደልኪ ቮይስ ሰደልኩ ወይ ንዓበጃኻ ኣይሰይ ሃይ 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 ኣድሒን ሓፍተይ። ሕጂ ከምዚ ካብቲ ምሳይ ኮፍ ኢሎም ስለ ዝርዩኺ እንተ ቀዳም ሕጂ ኮፍ ኢለ ምእንቲ ከይርብሽኒ ስዊት ትህቦም። Yeah. ገለ That's, yeah. ክሳይ ገብሩ ማለት ምሻሎ ይሕጎስ ዋላ ንሶም ሕጂ ይሰምዑኒ እዮም ስለ ዝርእዩኒ። That's amazing. That's amazing. Yeah. ኣብ መንጎ የብለና ኣሎ። It's okay. It's okay. ኣብ መንጎ። Thank you ኣድሒን ሓፍተይ፣ thank you. Thank you, thank you. ኣድሒን ሓፍተይ። Thank you for coming. ሞር ኣለና ቀዳም ክንራኸብ ኢና። Thank you. Keep it coming. ቪድዮ ክትሰድለይ ከለኹም ብውሽጢ ብጣዕሚ እዩ ዘሐጉሰኒ። ዳሕራይ ክንራኸብ ኢና። Thank you ሳራ ሓፍተይ። ንእግዚኣብሔር ኩልና ሒዝና። Thank you. Bye bye. I'll see you next week. Bye. Okay, who else is? ብዙሓት ሰባት መፂኹም ኣለኹም, so I don't know ካልእ መን እዩ። Let's see. ዚዙ ኢልኪ ኣቲኺ ዘለኺ ወይ ኣቲኻ ዘለኻ መን ኢኻ? Let me know who that is. እንድሕር ክትኣትዉ ደሊኹም let me know. ብዙሓት ስድራና እንድሕር መፂኹም ኣለኹም። Yes, exactly. I love it. So ሓበን ግርማ፣ ሓበን ግርማ is one of my Beautiful sister፣ ብጣዕሚ courage ትህበካ ብጣዕሚ። Exactly. So ንዕኡ ፈሊጥና ንደቅና ከዓኒ ብጣዕሚ ብዙሕ ኣብ ውሽጢ ዓብይ፣ this is what ኩሉ ሰብ ክፈልጦ ደልየ ዘለኹ። ኦቲዝም ኣለዎ ቆልዓ ማለት ወላ ሓንቲ ኣይፈልጥን እዩ ማለት ኣይኮነን። ወላ ሓንቲ ፍልጠት የብሉን፣ ወላ ሓንቲ ተኣሽም ማለት ኣይኮነን። ስለዚ እዚ እየ ብዙሕ ክትፈልጡ ደልየኩም ዘለኹ። ስለምንታይ ብዙሕ ዘይፈልጦ፣ ዋላ እቲ ወላዲ፣ መጀመርያ ነቲ ወላዲ ከተስእ ደልየ ዘለኹ። ከምዚ ኩሉ ግዜ ድብለኩም፣ ሓደ ሓደ ግዜ ይገንሓኩም እየ፣ ይገንሓኩም ግን የብለኩም እየ። እቲ ሓደ ወደይ፣ እቲ ሓንቲ ጓለይ እኳ ብጣዕሚ ስማርት እያ ገለ ትብለኒ። I said, "Oh, no, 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 no." ዘይተረዳእኩም ነገር ኣሎ። እቲ ኦቲዝም ዘለዎ ቆልዓ እሱ ብጣዕሚ ስማርት እዩ። ዘይተረዳእኩም ነገር ኣሎ። ብጣዕሚ በሊሕ፣ ብጣዕሚ ፈጣር ተኣሽሙ ዝኾነ እዩ እቲ ቆልዓ ወይ እታ ቆልዓ። እዚ ስለ ዘይተረዳእና መጀመርያ ክርድኦ ደልየ ዘለኹ እቲ ወላዲ ማለት እዩ። እቲ ወላዲ እንድሕር ተረዲእዎ፣ እቲ ወላዲ እንድሕር ተቐቢልዎ፣ ዓለም ዝበለ ይበል፣ ዓለም ዝበለ ይበል፣ ኣይግድሾን እዩ። ከመይ ገይረ እየ ነቲ ወደይ ነታ ጓለይ ኣብቲ ድብፃሕ፣ ኣብቲ ናቶም ፖተንሻል፣ ኣብቲ ናቶም ዘይተበርበረ ኣብ ውሽጦም ዘለዎ ውህበት ከመይ ገይረ ኣብኡ የብፅሖም ኢልካ ኢኻ ተብል። ናይ ሰብ ከብለኒ ገለ ኢልካ ግን ኣብኡ ኢኻ ሸኾርተት ትብል። እቲ ኣእምሮኻ ሲ ናብ ሓደ፣ ኣእምሮኻ ናብ ሓደ ኢኻ ክኸይድ ድኽእል። ናብ ክልተ ናብዝን ናብዝን ክብል ኣይክእልን እዩ፣ ናብዝን ናብዝን። ስለዚ ወይ ነቲ ወደይ ንክሕግዝ ተበጊሰ እየ፣ ነታ ጓለይ ንክሕግዝ ተበጊሰ ኢልካ ሙሉእ 100% ክተብል ኣለካ ማለት እዩ። I don't care እዚ መን ይብል ጎረቤተይን ገለን ኢልካ ማለት እዩ ክኣቱ እምበር ናብዚ ናብዚ እንድሕር ኢልካ ተሓቢእኻን ገለን it's not፣ ንዓኻ ፅቡቅ ኣይኮነን፣ ነቲ ቆልዓ ፅቡቅ ኣይኮነን፣ እቲ ዓለም እውን ኣይቀበለካን እዩ። ስለምንታይ? ኣብ ምሕባእ ናብ ተኣሽሙን ኢኻ ዘለኻ ማለት እዩ። ስለዚ ብጣዕሚ ዮርዳኖስ፣ yes, thank you። ብጣዕሚ amazing ሳራ፣ ብጣዕሚ amazing ተኣሽሙ ቢልኪ። Thank you, thank you very much። ንዓይ ኢኹም እዚ ትሕግዙኒ ዘለኹም። ከምዚ ኩሉ ግዜ ዝብለኩም፣ ሓደ ሓደ ግዜ በይነይ ኮይነ ኣብዚ ተኣሽሙ እዋ ስለምንታይ እቶም ዘብሉ ዘለዉ ዘይብሉ ይብል እየ። ስለምንታይ? ከም ዝበልክዎ እቲ ናይ ሕብረተሰብና ኣተሓሳስባ ብጣዕሚ በዲልና እዩ። ገሊኡ ማለት እዩ ፅቡቅ ኣለና እንዶ፣ ግን ገሊኡ ብጣዕሚ ተኣሽሞ ድሕሪት ይሒዝና ዘሎ። ስለዚ ካብኡ ንሕና ኢና ካብኡ ወፂና ንካልኦት ክንከውን ንኽእል ማለት እዩ። Especially እንታይ ኮይኑ መሲልኩም፣ መጀመርያ ስለ ዝኾንኩም ንስኻትኩም ካብ ወለዲ ብጣዕሚ ኣይነው ሓያል ኢና ንዓኻትኩም፣ ግን ልክዕ ከማይ ከምታ ኣነ ዝገበርክዎ ኣቢልኩም ንዑ በንጢስኩም ምፁ ንኸቶም ካልኦት ከዓ ክንሕግዞም ምእንቲ። ህይወት ብዙሕ ኣብ ዩቱብ ኣለኪ፣ ብዙሕ ዝኩሉ ደበናዮ 2 ዓመት፣ ልዕሊ 2 ዓመት ዝኸውን ብዙሕ ተኣሽሙ ሂበ ኣለኹ። ናይ ሎማዓንቲ እንታይ እዩ more awareness ከመይ ጌርና ብዛዕባ ኦቲዝም ደብለና ማለት እዩ። እምበር ኣብቲ ናተይ ናይ ዩቱብ እንድሕር ኣቲኺ ናይ 2 ዓመት፣ ልዕሊ 2 ዓመት ዝገበርናዮ ብዛዕባ ኦቲዝም ኩሉ ኣብኡ ኣሎ። ስለዚ ክተብል ትኽእሉ ኢኹም። ምሳይ እውን one on one ክትብሉ ትኽእሉ ኢኹም። One on one consultation ክትሕዙ ትኽእሉ ኢኹም። ኣብ ኣድሓነት.com እንድሕር ከይድኩም ብዙሕ ብትግርኛ ገይረልኩም ኣለኹ። ትግርኛ እስኪ ርኢኹሞ ኢኹም። እግዚኣብሔር ከመይ ገይሩ ካብቲ ዝነበርኮ ናበይ ኣቢለ ኣለኹ። ብትግርኛ ኣለኩም። ኣብ ኣድሓነት.com እንድሕር ከይድኩም ብትግርኛ ኩሉ ነገር እንታይ ክትገብሩ ኣለኩም፣ እቲ ምልክታትን ገለን፣ by the way, everything እዚ ኣብቲ ናተይ ተኣሽሙ ኣሎ። ኣብቲ ናተይ ዌብሳይት ኣሎ። ብእንግሊሽ ኣለኩም፣ ብትግርኛ ከዓ more ኣብኡ ኣለኩም ማለት እዩ። Everything እቲ ንሕና ክንገብሮ ዝግባኣና፣ ክነወግዶ ድለና ብዙሕ ነገራት። ከም ዝበልኩም ትማሊ ናይዛ ሓፍትና ብጣዕሚ እዩ ኣቢልኒ። ኣደ ከምዚ ገይራ እንዳፀዓረት ከላሲ ግን እቲ ከባቢኣ ስለ ዘይሰልጠነ፣ እቲ ከባቢኣ ስለ ኣፍልጦ ዘይብሉ፣ ምሽክነይቲ ናይ ቆልዓ፣ ናይታ ቆልዓ ፆር ከየብላስ ናይቲ ነቲ ከባቢ ከዓ ፀራቶ ትኸይድ ማለት እያ ምሽክነይቲ። ብጣዕሚ ዝቢልኒ ማለት እዩ። ስለዚ let me see who's in፣ መን ኣትዩ ኣሎ? Let me know። ዚዙ ኢልኪ ኣቲኺ ዘለኺ ኣብዚ ተኣሽሙ ክኽፈት እያ እሞኒ ንኽርእየኪ ምእንቲ። ስለምንታይ ኣብ ቅድሚ ምእታወይ ኣብዚ ክፈልጥ ኣለኒ። Ready እንድሕር ኮንኪ ተኣሽሙ ከእትወኪ ደለኹ ተኣሽሙ። Anyway፣ ስጋዕ ካልእ ሰብ ዝመፅእ I want to make sure ኩሉ ሰብ ኣብዚኣ መፂኡ ደሎ። ኣውቲዝም እንድሕር፣ by the way፣ ኣውቲዝም ደቅኹም ኣውቲዝም እንድሕር ኣለዎም ኮይኑ ወይ ድለይ እንድሕር ኮይኖም ኣለዉ let me know ኣብዚ። Okay, all right። ዚዙ ኣትዩ ከለኺ ከእትወኪ ኣብዚ። Okay፣ ሽምኪ ክትኣትዊ ከለኺ ሽምኪ ንገርና and then ኣበይ ኣለኺ ንገርና and then ክንብል ኢና። ኣነ ዛይድ ይበሃል። ሃይ ሃይ። ሃይ ዛይድ። ደሓን ዶ? ካብ ቤልጅም እየ፣ ቤልጅም እየ ዘለኹ። ኣድሒን ከመይ ኣለኺ? ፅቡቅ፣ እግዚኣብሔር ይመስገን። Thank you, thank you. ቅድሚ ሕጂ ተራኺብና ነርና። Yes, we have። ክሪኦኩም ከለኹ ካ ይሪኦኩም። Yes, I know መን እዩ ዝራኸብ፣ መን እዩ ዝመፅእ፣ መን እዩ ንደቁ ዘብል ዘሎ ኩሉ ይፈልጦ እዚ። Yeah, this is ያፌት። ሰላም በልዮ። Hi ያፌት። ሃይ በላ፣ ሰላም በላ። ሃይ ያፌት። ኣድሒን በላ። Hi, buddy. Oh my goodness. Thank you for coming. Thank you for coming. Autism awareness ንክንገብር ክትሕግዝኒ። Thank you. This is ዓቢ ሓገዝ። ይርዳእኒ እዩ ቆልዑት ሒዝና እሞ ከዓ ከም ናትና ቆልዑት ሒዝና ይርዳእኒ እዩ ኩሉ እዚ። ስለዚ thank you ንክትሕግዝልኪ awareness ንክንህብ ኣፍልጦ ንክንህብ ኢልኪ ምምፃእኺ የቐነለይ ብጣዕሚ። ከም ዝበልኮ ይርዳእኒ እዩ። ብጣዕሚ እየ ዘመስግነኪ። ኣነ እውን ብጣዕሚ እየ ዘመስግነኪ። ትገብርዮ ኩሉ ሲ እግዚኣብሔር ንዓና ኢሉ እዩ ኣምፂእኪ ንኣኹ። ብጣዕሚ ኢና ነመስግነኪ ኣድሒን ሓፍተይ። Thank you. Thank you, thank you. What do you want to say ነቶም ወለዲ ምሳይ እስኽ ሕጂ ንኣብነት ምሳይ ተራኺብኪ ኩሉ ነገርቲ ኣፍልጦ እንተኣሽሙን ኣቢልኪ፣ why don't you tell them፣ ንገርዮም ነቶም ወለዲ ቅድሚ ምሳይ ምርኻብክስ ከመይ ተሰሚዕኪ ነይሩ ወይ ብዛዕባ ኦቲዝም ፍልጠት ነይሩኪ ዶ፣ እንታይ ተሰሚዕኪ ነይሩ ናይ ቅድም ዝበልክዮን ኣብዚ ሕጅን ማለት እዩ። ቅድም ብጣዕሚ ይጭነቕ ነይረ። ከምኡ ዓይነት ነገር ሲ ዋላ ሓንቲ ትርጉሙ ከማን ኣይርዳእኒ ነይሩ። ንዓኺ ምስ ረኸብኩ ግን ብዛዕባ ከምኡታት ኣቕሊልክለይ፣ ኩሉ ሸኽሚ ዝተቕልልሉ ኢኺ፣ ነቲ ሰብ ጭንቀትና ጉዲልክልና። እንድዒ እቲ ርድኢትናስ ብጣዕሚ ቀይርክዮ። ከምዚ ኩሉ ግዜ ዝብሎ ምሳይ እንድሕር ተራኺብኩም ሲ be ready ንክትምህሩ እየ ዝብለኩም። ኖ ተምሃራይ ኮንኩም ዘይተብልስ be ready ክትምህሩ። Because ኣብዚ በይነ እየ ዝብል ኖ ኖ ኖ፣ እንድሕር ምሳይ ተራኺብኩም እንድሕር ምሂረኩም ready ክትኮኑ ኣለኩም ክትምህሩ። ብጣዕሚ I'm proud ከምዚ ጌርኪ ምምፃእኺ because ይርዳእኒ እዩ፣ ይርዳእኒ እዩ። ከምዚ ጌርኪ መፂኺ ንሰብ ክተብሊ። ኣብዚ ሕጂ ግዜ እዚ ብኸመይ ይስማዓኪ? Like ከመይ ዓይነው ቆልዑት ኣለዉ ገለ ንኻልኦት ወለዲ እንታይ ትብሊ? ንኻልኦት ወለድስ እንታይ ትብሊ? ኣብቲ ዝነበርክዮ ዘለዉ ገና ዘየበሉ እንታይ ትብሊ? ኣጆኹም፣ እዚ ኖርማል ነገር እዩ፣ ምርዳእ ጥራሕ እዩ ዘድልዮ እምበር እዚ ከቢድ ነገር ኣይኮነን እዩ ዝብሎም። ክንሕግዞም ንኽእል ኢና። ተረዲእናዮም እቲ መገዲ እንድሕር ኣትሒዝናዮም ካብ ሰቦም ንላዕሊ እምበር ካብ ሰቦም ንታሕቲ ከም ዘይኮኑስ እርግፀኛ እየ። Yes፣ ኣሜን። ኢለ እየ ዝኣምን። Yes፣ ብጣዕሚ ኣሜን። ክትርእዮ ጀሚርኪ ምሽ ኣተሓሳስባኺ ምስ ቀየርኪ ኣፍልጦ ምስ ረኸብኪ ኣብቲ ቆልዓ ወይ ለመነድ ኣሎ ባ ፅቡቕ ነገር ኣሎ ናይ ቆልዓ። Yeah፣ ብዙሕ ነገር ብዙሕ ነገር ኣሎ። ብዙሕ ነገር ትርኢ ኢኻ። That's amazing. And I can't wait. ብጣዕሚ thank you ኣብዚ ምምፃእኺ። I know ቆልዑት ኣለዉ ከም ዝበልኮ ኩሉ ግዜ ግን thank you ተስፋ ንክትኮኒ ምምፃእኺ ማለት እዩ። More ክንዛረብ ኢና፣ more መደብ ጌርና እውን ክንዛረብ ኢና። I know እዚ ኣጋጣሚ እየ ተኣሽሙ ቢለኩም። ስለዚ thank you. Thank you for helping me. Thank you ዝሓገዝክኒ። Thank you ኣድሂን፣ ንሕና እውን ብጣዕሚ ኢና ነመስግነኪ። Thank you so much. Thank you. You're my family. እግዚኣብሔር family ገይርና እዩ። ስለዚ thank you. Thank you. Thank you too. Bye. ሕራይ፣ ቻው። Thank you. ቻው ያፌት። This is ብጣዕሚ ንዓይ this is amazing, especially ካብ ሕብረተሰብና ማለት እዩ። እዚ ኩሉ ሰብ ዝትስእ ዘሎ I know ትብዓት ክህልወና ኣለዎ because ከም ዝበልኮ ከምዚ ጌርና declare እንድሕር ጌርና ኢና ከዓ no ወደይ ጓለይ እዩ ካብ ኩሉ ካብ ሰብን ካብ ተኣሽሙን ዘብል እንድሕር ኢልና ብዙሕ እቲ ሓይልናን ገሌናን ኣብቲ ናይቲ ቆልዓ ፅቡቅ ኣብቲ ምሕጋዝ ናይቲ ቆልዓ ነብል ማለት እዩ። Thank you again ዛይድ። ብጣዕሚ ከም ዝበልኮ ይሪኦኩም እየ፣ ይዕዘበኩም ኣለኹ መን እዩ ዝሳተፍ ዘሎ፣ ዋላ ተኣሽሙ ተዘይበልኩ መን እዩ ዝሳተፍ ዘሎ ኣብቲ ዋትሳፕ፣ መን እዩ ዝሳተፍ ዘሎ ኣብቲ ዙም፣ መን እዩ ዝሳተፍ ዘሎ ኣብ ፌስቡክ። Everything ይሪኦኩም ኣለኹ፣ everything። ዋላ ግዜ ተኣሽሙ ይሪኦኩም ኣለኹ፣ ይሪኦ ኣለኹ፣ ይዕዘቦ እየ፣ የፅንዖ እየ። መን እዩ እቲ ተኣሽሙ ዝረክብ ዘሎ፣ መን እቲ ለውጢ ዝርኢ ዘሎ፣ መን እቲ ለውጢ ዘየርኢ ዘሎ ኣብቲ ኣተሓሳስባ ናይቲ ሰብን። እዚ ኩሉ ዝዕዘቦ እየ፣ እዚ ኩሉ ዝዕዘቦ እየ። ንምንታይ ስራሐይ ከምኡ እዩ። Remember ንሰብ ተዓዚበን ተኣሽሙ ብከምኡ ምሕጋዝ ኣብቲ ዘለዎ ሰብ። ስለዚ this is part of እዚ ከዓኒ ሓደ ካብቲ ንሕወት ስድራ ቤት ኢልና ነብሎ ዘለና ኢና። መንገዲ ሕወት ስድራ ቤት ኢለ ዘለኹ this is ከምዚ ጌርና እቲ shame ንብሎ እቲ ተኣሽሙ ንብሎ ካባና ቀንጢጥና ደርቢና ንዓና ንስድራና ኮይንና ሲ ንኻልኦት እውን ክንከውን፣ ነቶም ኣብቲ ንሕና እቲ ተኣሽሙ ዘይብሎም፣ እቲ ንሕና ዝረኸብናዮ ተስፋን እቲ ንሕና ዝረኸብናዮ ፍልጠትን እቲ ንሕና ዝረኸብናዮ ዕድልን ዘይረኸቡ ክንደይ ወለዲ ኣለዉ። ስለዚ እዚ shame ንብሎ እዚ ተኣሽሙ ንብሎ ንዑ ቀንጢጥና ደርቢና ከመይ ጌርና ኢና ብሓንሳብ ኮይንና ንህዝብና ንሕግዝ፣ ነቲ ተኣሽሙ ንሕግዝ ማለት እዩ። ኦ ሃና ሓፍተይ መፂ ከለኺ፣ ሃና I see you መፂ ከለኺ። ቪድዮ ግበርያ እሞ ከእትወኪ እየ። Can I say something? I'm very proud of my family. I'm very proud of እተን ስድራ ቤት ትመፁ ዘለኹም። ንዓይ ብጣዕሚ እዚ እቲ ስልጠና ዝህቦ እንተኣሽሙን መልሹ ዘተባብዓኒ እዩ። ስለዚ ሓደ ሓደ ግዜ ከምዚ ኩሉ ግዜ ዝብለኩም ንዓይ እትና ተኣሽሙ ኣብዚ ስለ ዝዓበኹ እንተኣሽሙን ብጣዕሚ ግን ንዑ ነቲ ሳይክል ብሬክ ክንገብሮ፣ ንዑ ፈንጢርና ብሬክ ጌርና ፍሪደም ክትረክብ ማለት እዩ። ፍሪደም ኢኻ ትረክብ ብዛዕባ ደቅኻን ደስ ዝብለካ ብዛዕባ ተኣሽሙኻን ክትብል ብጣዕሚ ፍሪደም ኢኻ ተብል። ከምቲ ኣነ ፍሪደም ዝረኸብክዎ ንስኻትኩም እውን ፍሪደም ክተብሉ ኣብ እቲ ሓይልና እንተኣሽሙናን ኣብ ምሕጋዝ ደቅና እንተኣሽሙን ክነብሎ ማለት እዩ። ሃይ ሃና፣ I think መልሽኪ እተዊ፣ መልሽኪ እተዊ። Thank you so much ነቶም ትመፅእ ዘለኹም። I'm very proud of you. I appreciate you because I know ሓያል it's not easy ኣይኮነን ግን you did it. ሳራ you did it. ዛይድ you did it. ከምኡ ጠንጢስኩም ከምዚ ጌርኩም ዲክሌር ኢኹም ትገብሩ ዘለኹም ማለት እዩ። ዓለም ከዓኒ እቲ ዝሃብካዮ እዩ ዝበካ። ዓለም እቲ ዝሃብካዮ ትበካ። ዓለም እቲ ዝሃብካዮ ትበካ። እንድሕር ኣብ መፂኻ ፌክ ኮንካ ገለ ፌክ ፒፕል ኢኻ ትረክብ፣ ቢካዝ ነቲ ፌክ ድኾንካዮ እዩ ዝብለካ። ነብስኻ እስኻ እንድሕር ኮይንካ ተኣሽሙ ቢልካ ከዓኒ that's it. ኩሉና እኳ ንኽን ቢሎንጊንግ ክህልወና፣ ንኽንፍቀር፣ ንኽነብል ኩሉ ነገር ኢና። ስለዚ ከምዚ ጌርኩም ተኣሽሙ ተብሉ ኣለኹም ክንደይ ተኣሽሙ ክስማዓኩም እዩ። You will see. Thank you. ብጣዕሚ እየ ዝሕጎስ ኣብዚ ተኣሽሙ ብምባልኩም ማለት እዩ። መፂኹም ኣለኹም፣ again ኣብዚ መፂኹም ኣለኹም። Let me know ሃና ሓፍተይ፣ let me know ተኣሽሙ ብሊ። Let me see in here. Let me know. እተው መልሽኩሞኒ ንገሌኹም ከውፃእኩም እየ ምእንቲ ተኣሽሙ ክሪእኩም ኣለኒ ኣብዚ ከእትወኩም ምእንቲ። ሃና ተኣትዊል ክትፍትን ኣለኺ። Let me know መልሽ ክምፂ። Thank you again. Let me see who's. Hello. Let me know እንድሕር ክትኣትው ደለኹም። You can come ኣብዚ ክትኣትው ትኽእሉ ኢኹም እንድሕር ኣብዚ ብልኩም። ሎማዓንቲ ከም ዝበልኮ ናይ ሕቶ እንተኣሽሙን ኣይኮነን። Is it a different ሳራ መፂኽ ደለኺ ወላ is it the same ሳራ? So Oh, please have them say one or two of the practical gains they saw in their child so everyone else can get encouraged. Yes, definitely. We will do that. ወንጌል, yes, we will definitely do that. ከም ዝበልኩኻ መጀመርያ ስለ ዝኾነ እዚ especially ቆልዑት ከዓ ስለ ዘለዎም ብጣዕሚ ተኣሽሙ ምስቲ ሰብ ክተብል ኣለካ ማለት እዩ። ስለዚ ሞር ይመፁ ኣለዉ፣ ሞር ከዓኒ ከብሉ እዮም። ሪመምበር ነቲ ወላዲ መጀመርያ ነቲ ወላዲ ከብሎ ኣለኒ፣ ትራንስፎርም ከብሎ ኣለኒ። ብዙሕ ኣብኡ ኢና ነብል ዘለና ማለት እዩ። ስለዚ ክኣትው ኢሎም ደብሉ ብዚ ድፍትኑ ደለዉ ኣለዎም። I think ተኣሽሙ ዲኣብይዎም ገለ። So I will wait for them ስጋዕ ዝሰርሓሎም። Definitely ብዙሓት፣ I'm telling you፣ ብዙሓት ፋሚሊ we have ኣብ ዋትሳፕ ሲ 200፣ ሕጂ 200 ቢልና ኣለና ኣብ ተኣሽሙ 200 ፋሚሊ እዚኦም ጥራሕ ምሳይ ዝተራኸቡን ብዙሕ ተኣሽሙ ዝረኸቡ ማለት እዩ። ለውጢ ዝርኢ ደለዉ፣ ደቆም ዝዛረቡ ደለዉ ብዙሓት ኣለውና። ግን ኩሉ ግዜ ከምቲ ዝብለኩም ናይ ምዝራብ ጥራሕ ኣይኮነን። ዋላ ግሬሲ ሕጂ ተዛሪባ ብዙሕ ነገር ዝሰርሓሉ ነገር ኣሎ። ሪመምበር ናይ ሶሻል ስኪልስ ኣሎ፣ ናይ ተኣሽሙ ኣሎ። እሱ እየ ሞር ክትስእ ደልየኩም ደለኹ ከዓኒ። ብዙሓት ሰባት እንታይ ኮይኖም ፀኒሖምኒ፣ ዋላ እቲ ቆልዓ ደንጉዩ እቲ ዘረባ ተዛሪቡ። እዚኣ ሓፍትና ሕጂ ትማሊ ተዛረብኳ፣ እቲ ቆልዓ ወዲ 4 ዓመት ምስ ኮነ እዩ ዘረባ ተዛሪቡ። ስጋዕ ወዲ 4 ዓመት ዝኸውን ዘረባ ኣይተዛረበን። ግን ብናይ ዓድና ኦ ደንጉ እዩ ተኣሽሙ ውዑይ እዩ ገለ እንዳሃረምካ እንዳበልካ ማለት እዩ። ፋይናሊ ሽዑ ተዛሪቡ። ግን ገና እቲ ናይ ኦቲዝም ካልእ ነገር ብዘይካ እቲ ናይቲ ዘረባ እውን ካልእ ኣሎ። ሶሻል ስኪልስ እንድሕር ዘይብሎም ኮይኑ። By the way ስጋዕ ካልኦት ትመፁ I will share እዚ ሞር ኣፍልጦ ክህበ። I'm very happy today ተኣሽሙ መፂኹም ምሳይ ምባልኩም። This is what I want። ምሳይ መፂኹም ክትሳተፉ። This is amazing. I'm proud of you. ብጣዕሚ ጀጋኑ ወለዲ ኢና፣ ወለዲ እዮም ዘለውና። Let me see in here. I will share this with you guys. So I want to make sure everybody understands this. ኩሉ ሰብ ክርድኦ ደልየ ኣለኹ እዚ። This is ሕጂ ኣብዚ ዝሓለፈ ቀዳም ዝሓለፈ ሰንበት ኣብዚ ናይ ኢትዮጵያውያን ናይ ኤርትራውያን ነይሩ ሄልት ፌር ነይሩ። ኣብኡ ኣብዚ ሎካል ማለት እዩ ኣብ ኣትላንታ ኣብኡ ተሳቲፈ ነይረ። ሓንቲ ካብቶም ናይ ብዛዕባ ናይ ኦቲዝም ተኣሽሙ ይህብ ነይረ ማለት እዩ። ቴብል ነይርና ብዛዕባ ኦቲዝም ከምዚታት ብዙሕ ዘመፀ ብዙሓት ሰባት ኣብኡ መፅኦም ተዛሪቦምኒ። ብዙሓት ካብዚ ፋሚሊ መፅኦም፣ ባይ ዘ ወይ ሰለስተ ፋሚሊ ከምዚ ስዒሮም ድመፂ ሰላም ዝበለኒ ከምዚ ክበ ኢለ ሰለስተ ፋሚሊ ከምዚ ሂበዮም ማለት እዩ። And then ሓንቲ ቡክ ተኣሽሙ ናይ ብሬን ባላንስ ዲስኮኔክትድ ተኣሽሙ ሂበዮም ከዓኒ መፂኦም ሰላም ዝበሉኒ ማለት እዩ። ገሊኦም ፒክቸር ወሲደ ኣብቲ ፒክቸር ዝገበርኩሎ፣ ገሊኦም ከዓ ፒክቸር ክወስዱ ኣይደለዩን። So ይርዳእኒ እዩ። ስለዚ ብጣዕሚ እዚ ዋላ ኣብ ሎካል ተኣሽሙ ንገብሮ ዘለና ማለት እዩ። ስለዚ I wanna make sure ኩሉ ሰብ እዚ ይርድኦ። እዚ ከይተረዳእና ብጣዕሚ ዋላ እቶም ቆልዑ ተዛሪቦም ሲ there's more ስራሕ ክንሰርሖ ዘለና ማለት እዩ። ነቲ ሕብረተሰብ ከዓኒ ዋላ እቲ ቆልዓ ወይ እቲ ሰብ ዘረባ እንድሕር ጀሚሩ there is more ስራሕ ዝስራሕ ዘሎ፣ ግን እቲ ዓይነት ስራሓት እዩ እንዳተሰበለ ዝኸይድ ማለት እዩ። ስለዚ ኣብዚ ሕጂ ግዜ እዚ ከም ዝበልኩም ናይ ግሬሲ ዘረባ ጀሚራ እያ፣ ካብኣ ትዛረብ የለን ብዙሕ ነገራት፣ ግን there's more ንሰርሖ ዘለና ኣብዚ ሕጂ ግዜ እዚ። ሕጂ ናይ መግቢ መልሽና ከዓኒ ናይ ሶሻል ስኪልስ፣ ናይ ሶሻል ስኪልስ። We know ግሬሲ ጂኒየስ እያ፣ we know ብጣዕሚ ስማርት እያ፣ ኩሉ ነገር we know ላዕሊ እያ ዘላ። ትማሊ on ማንደይ ትምህርቲ ነበረና ኣብዚ ዓዲ። ማንደይ ከይድና ናይ ወለዲ ናይ መምህርን ናይ ወለድን ኣኼባ ነይርና። ብጣዕሚ ልዕሊ ኩሉ እያ ደላ ኣብቲ ትምህርቲ፣ ልዕሊ ኩሎም እቶም ክላስ እያ ደላ። ግን ኣብ ናይ ሶሻል ስኪልስ ኣብኡ ሞር ሕጂ ኢና ነብል ዘለና፣ ሞር ነብል ኣለና። ስለዚ ዋላ ተኣሽሙ ሕጂ ብዙሓት ወለዲ ከዓ እንታይ ዘይተረድኦም፣ እቲ ቆልዓ እንድሕር ዘረባ ጀሚሩሲ ዋላ ሓንቲ የብሉን ተኣሽሙ ኢሉ ተዓሽቡ ይፀንሕ። ግን ዳሕራይ እንታይ ክኸውን ኣብ ትምህርቲ ስፔሻል እንዳዓበዩ ክኸዱ ከለዉ ኣብኡ ስትራግል ይገብሩ። ስለምንታይ? እቲ ሶሻል ስኪልስ ከይሓዝዎ ፀኒሖም ማለት እዩ። ስለዚ ንኣሽቱ ከለዉ እዚ ከነብሎም ኣለና። So this is something that I wanted to teach you guys that. So እዚ ሕጂ ናይ ኦቲዝም ተኣሽሙ ምልክታት ናይ ኦቲዝም ተኣሽሙ እንታይ ኣሎ መሲልኩም? መጀመርያ we already talked about ናይ ዓይኒ፣ ኣብ ዓይንኻ ኣይርእኻን እዮም። ምልክታት ናይ ኦቲዝም ኣብ ዓይንኻ ኣይርእኻን እዮም። እንዳተዛረብካዮም ከለካ እዚ ከዓ እንታይ ኣሎ ናይ ሕብረተሰብና anyway ክትዛረብ ዓብ ሰብ ክዛረበካ ከሎ ገለ ሻይ ትኸውን ገለ፣ ግን እዚ more than ንዓቶም እንዳተዛረብካዮም ከለካ ወይ ንዓኻ እንዳተዛረቡካ ከለዉ ኣብ ዓይንኻ ኣይርእኻን እዮም። ናይ ከምዚ ዋላ እንዳተዛረቡካ ከለዉ ናብ ካልእ፣ እስኻ እንዳተዛረብካዮም ከለካ፣ ኣነ ሕጂ ምስ ዝዛረበኩም ኣለኹ ወይ ስኹም ከምዚ ኦ ያ ከመይ ከመይ ቀኒኹም፣ ያ ድሓን፣ ዋላ እቲ ዘረባ እንድሕር ጀሚሮም ድሓን ድሓን ከምዚ ኣብ ዓይንኻ ክርእዩኻ ሲ ብጣዕሚ ፀገም ኣለዎም። This is ሓደ ምልክት። ካልእ ናይ ምስማዕ ከዓኒ፣ ናይ ምስማዕ ክንብል ከለና ፀገም ኣለዎ ማለት ኣይኮነን። ናይ እዝኒ ፀገም ኣለዎ ማለት ኣይኮነን። ፀማማት ኮይኖም ወይ ገለ ኣይኮነን። ዋላ እንዳተዛረብካዮም ሽሞም ፀዊዕካዮም ኣብ ዓይንኻ ጥራሕ ዘይኮነ ሽሞም ፀዊዕካዮም ኣይርእዩኻ። ዝኾነ ነገር ንዓ ኢልካዮም ኣይብሉኻ። ንዓ ከማን ዳሕራይ ይሓይሽ እንካ ተልካዮም by the way ዳሕራይ ይብሉኻ እዮም። እንካ እታ እንካ ትብል ብዙሕ ግዜ ስለ ዝሰምዕዋ ብድሕሪ እንካ ዝመፅእ ከዓ ስለ ዝፈልጥዎ፣ እዚ ብዙሕ ከምዚ ኩሉ ግዜ ዝብሎ እቲ ሓንጎል ምድግጋም እዩ ዘድልዮ። ስለዚ ነዚ ቢሎም መፅና ማለት እዩ። ስለዚ difficulty listening እዚኣ እንታይ እያ? መጀመርያ ትሓስቦ actually ዋ ዝቆልዓ ደኣኒ ናይ ምስማዕ ፀገም ኣለዎ ድዩ ፀማም ድዩ? That's why ኩሉ ግዜ ናይ እዝኒ ፈተና ክገብሩ መርመራ ክገብሩ ኣለዎም ኢሎም። ቆልዓ ኩሉ ናይ ኦቲዝም ነበር ብኡ ክሓልፍ ኣለዎ። ሩል ኣውት ክትገብሮ ኣለካ ናይቲ ናይ እዝኒ ፀገም መጀመርያ ማለት እዩ፣ right? ስለዚ ንክሰምዑካ ኣብ ምስማዕ ፀገም ኣሎ ማለት እዩ። That's another ተኣሽሞ። So ዓይኒ ኣብ ዓይንኻ ይርእን እዮም። ናይ ምስማዕ ከዓ ሽሞም ፀዊዕካዮም ገለ ቢልካዮም ናብ ካልእ ማለት እዩ፣ ኣብ ካልእ እዮም ዘለዉ። ካልእ እንድሕር ዋላ ዘረባ እንድሕር ጀሚሮም፣ ዋላ ዘረባ እንድሕር ጀሚሮም፣ ዘረባ ዘይጀመሩ ኣይጀመሩን እንዲዮም፣ ግን ዋላ ዘረባ እንድሕር ጀሚሮም ሽምካ መን እዩ ኢልካዮም ክብሉልካ ኣይክእሉን እዮም። ዋላ let's just say ABCD ክደግሙ ይውዕሉ፣ ሓደ ክልተ ክደግሙ ይውዕሉ፣ ዋላ ኣብ ተኣሽሞ ኣብ ዩቱብ ሪኦም ድዮም ኣብ ቲቪ ሪኦም ዝረኣይዎ ሙሉእ መዓልቲ ABCD ጆኒ ጆኒ ክብሉ ይውዕሉ ወይ ተኣሽሙ፣ ግን ሽምካ መን እዩ ኢልካዮም ክምልሱ ኣይክእሉን እዮም። ከመይ ውዕልካ ኢልካዮም ክምልሱ ኣይክእሉን እዮም። ወይ እንታይ ኢኻ ደሊኻ ኢልካዮም ክምልሱልካ ኣይክእሉን እዮም። ዋላ ክደግሙ ከም መቃልሕ ክደግሙ ተባዕሉ እቲ ዝረኣይዎ ማለት እዩ። ሓደ ካብቲ ቲቪ ነልግሰሎም ድብሎ ቲቪ ስለ ሓንጎሎም ዝሰርቆም ማለት እዩ። That's why ይብለኩም ሃይጃክ እዩ ዝገብሮም እቲ ቲቪ ከነልግሶ ኣለና። Especially ትሕቲ 2 እንድሕር ኮይኖም፣ ትሕቲ 2 ዕድመ እንድሕር ኮይኖም ነዚ ከነልግሶ ኣለና ድብል ማለት እዩ። ስለዚ ብጣዕሚ ዋላ ዘረባ እንድሕር ጀሚሮም፣ ዘረባ ጀሚሮም ንብሎ ማለት እዩ። That's why ሰብ ኣይርድኦን እዩ ነይሩ። እዛ ጓል ክድኣኒ ትደርፍ፣ ጓል 3 ዓመት ከላሲ ቪድዮ ዝገበርክዎ ነይረ ኣብ ተኣሽሙ እንድሕር ካብ ክትኩም ትርእዮ ትኽእሉ ኢኹም ኣብ እንታይ ድበሃል ኢንስታግራም። ትደርፍ ሽዑ እያ ከዓ ጀሚራ ነይራ፣ ትደርፍ ገለ ጀሚራ ማለት እዩ። "Jesus loves me, yes I know" ትፈትዋ ነይራ እሳ፣ መዝሙርን ገለን ስለ ነስምዐን ገለ ማለት እዩ። So እሳ ክትብላ that was like the best ተኣሽሙ ማለት እዩ ንዓና። ግን ኣብቲ ሽዑ ግዜ ሽምኪ መን ኢልካያ፣ ክንደይ ዓመት ኪልካያ ክትብለልካ ኣይትኽእልን እያ ነይራ። ስለዚ there's a difference። እዚ ከዓ እቲ ኦቲዝም ዘለዎ ወላዲ ጥራሕ ክርድኣካ ዝኽእል ከማነይ፣ because ንኻልእ እንድሕር ኢልካያ ዋ ትደርፍ እንድያ ደላ፣ ABC እንድያ ትብል ደላ ገለ ይብለካ። No, that's not ዘረባ ኣይኮነን ንሱ፣ that's not communication ኣይኮነን እሱ። እሱ ከይዐሽወኩም ድብለኩም ኩሉ ግዜ እዚ፣ እሱ ከይዐሽወኩም። ሙሉ መዓልቲ ABCD ክብሉ ውዕሎም፣ ጆኒ ጆኒ ክብሉ ውዒሎም፣ እቲ መቃሊሖም ዝኾኑ ዘለዉ እምበረይ ጆኒ ኣበሎ ኢልካ ክብለልካ ይክእልኒ ወይ መን እዩ ከምዚ ኢሉ ዝደርፍ ኢልካ ክምልሰልካ ይክእልኒ። ስለዚ እዚ ክንፈልጦ ዘለና። ካልእ እንታይ ኣሎ፣ ዋላ ዘረባ እንተበሉ ብዙሓት ሕጂ ዝለዉ፣ ግሬስ እውን ኣብዚ ሕጂ ግዜ እዚኣ ሕጂ like ዕላል ትብል ዘላ ገለ እምበር፣ ዋላ መጀመርያ ታሽሙ ክትብል ከላ፣ መጀመርያ ዘረባ ክትጅምር ከላ ዕላልን ገለን ክትብል ኣይትኽእልን እያ ነይራ ማለት እዩ። ሕጂ እዚ እውን እንዳበርትዐ ድኸይድ ዘሎ ብዙሕ ተኣሽሙ። ካልእ እንታይ ኣሎ፣ ብዘይካ እቲ ኦቲዝም ብዙሕ ካልእ ነገር ኣሎ እዚ ዘይርዳእና ዘሎ። መብዛሕትኡ ግዜ ቆልዑት ኦቲዝም ዘለዎም ADHD ኣለዎም፣ እቲ ኒውሮሎጂካል ዲስኦርደር ንብሎ ADHD እውን ኣለዎም። ናይ ግሬስ ሕጂ ይርአ ማይልድ ዋላ ተኾነ ይርአ ዲስትራክት ትኸውን ብጣዕሚ፣ ኩሉ ነገር ዋላ እንዳተበለ ተኾነ she gets distracted። ስለዚ እዚ ክንፈልጦ ኣለና ማለት እዩ። ሕጂ እንታይ ኣለዉ፣ ዋላ እቲ ዘረባ ተጀመሩ፣ ዋላ እቲ ዘረባ ተጀመሩ እየ ዝብል ዘለኹ፣ ኮንቨርሴሽን ከብሉ ይክእሉን እዮም። ከምዚ ዕላል ንነዊሕ ከብሉ ይክእሉን እዮም። ጥራሕ yes, no፣ ጠሚኻ ዲኻ? Yes። ኣቢልካ ዲኻ? No። Like ሓፂር ተኣሽሙ ዝኾነ እምበር ዕላል like ትማሊ ከምዚ ኮይኑ፣ በቕ ትማሊ ከምዚ ኮይኑ፣ ፅባሕ ከም ዝለኒ ገለመለ ከምኡ የብሎምን። ዋላ መጀመርያ ግሬስ ክትጅምር ከላ እዚ ኣይነበራን፣ እዚ ኣይነበራን። ሕጂ እያ ተኣሽሙ ተብል ማለት እዩ። ሕጂ እያ ዝተብሎ ዘላ ማለት እዩ። ብዛዕባ ተኣሽሙ ኣትየ ከለኽ መን ሽሙ ከብለክ እየ፣ ፅንሕሞ እዚኣ ክውድኣ ክብለክ እየ። ካልእ ከዓኒ እዚ ብዙሕ ክርዳኣና ዘለዎ እዚ ሰንሲቲቪቲ ንተኣሽሙ፣ ሰንሲቲቪቲ ንቼንጅ ዘለዎም፣ ኣብ ዝኾነ ለውጢ እንድሕር ኣሎ፣ ናይ especially እንድሕር ሃንደበት ለውጢ እንድሕር ኣሎ፣ ናይ ብርሃን ድዩ፣ ናይ ተኣሽሙ ናይ ብርሃን ድዩ፣ ናይ ድምፂ ድዩ፣ ናይ ሽታ ድዩ፣ ናይ ተኣሽሙ ናይ መቐረት ተኣሽሙ ማለት እዩ። እዚ ሕጂ ንዓና ኣይርዳኣናን እዩ። እዚ ንዓና ኣይርዳኣናን እዩ። ብጣዕሚ ኤግዛምፕል ኣነ ሕጂ እቲ ህይወተይ ብከምኡ ስለ ዝኾነ ኣብቲ ናይ ኦቲዝም ይርአ፣ ዋላ ካልኦት ዘይርእይዎ ይርኦ ኩሉ ተኣሽሙ ማለት እዩ። ብጣዕሚ ኢኻ ላይክ ዋላ ፅቡቅ ክብሉ ፀኒሖም፣ ፅቡቅ ክፃወቱ ፀኒሖም፣ ዋላ ተኣሽሙ let's just say ሙዚቃ ዋላ ፈትዮሞ ፅቡቅ ከብሉ ፀኒሖም፣ ሓንቲ ካብተን ኢንስትሩመንት ንብላ እንድሕር ተኣሽሙ ኮይና ክፈልጥዋ ክእሉ እዮም። ንሕና ከም ተኣሽሙ ኣይንፈልጦን ኢና። ንዓቶም ግን ይስምዖም እቲ ድምፅን ገለን። ብዙሕ ሰብ እንድሕር ኮይኑ ዋላ ኩሉ ሰብ ተሓጊሱ ገለ ተኣሽሙ ከሎ ብጣዕሚ ኣብ መንጎ ሜልትዳውን ይብሉ ማለት እዩ፣ ይርበሹ ይብሉ። ሕጂ ንዓና እንታይ ንመስለና? ስዲታት ደበሉ። ከምኡ እውን ናይ ብዙሕ ሰንሲቲቪቲ ኣለዎም ናይ መግቢ ምብላዕን ገለን ምባል፣ ጨና እውን ከምኡ። እዚ ሕጂ ብዙሕ ክንትስኣሉ ዘለና ማለት እዩ። ንዓና ኣይርዳእነኒ፣ especially እንድሕር ዘይዛረቡ ኮይኖም፣ especially እንድሕር ዘይዛረቡ ኮይኖም እቲ ዘረብኦም እንታይ እዩ? ምብካይ፣ ብኽያት እዩ ዘረብኦም። ዘረብኦም ብኽያት እዩ፣ ካልእ የብሎምን። ቤቢ እንታይ እንድሕር በኺ ኢኻ ትሕግዞ ማለት እዩ፣ ቆልዓ ማለት እዩ፣ ህፃን። እዚኣቶም ከዓ ከምኡ ትክበኺ ከለዉ ኣብ you know በኺዮም ኣብ መሬት ኣቢሎም ከብሉ ከለዉ ዘረባ እዩ ዝናታቶም። እታ ዘረባ ድምፂ ስለ ዘይብሎም፣ ቮይስ ስለ ዘይብሎም ኣብዚ ሕጂ ግዜ እዚ ከብደይ ይሕመኒ ኣሎ፣ ርእሰይ ይሕመኒ ኣሎ ተኣሽሙ ክብሉ ስለ ዘይክእሉ እንድሕር በኺዮም ግን ሓገዝ ክረኽቡ ይኽእሉ እዮም። ንሕና ግን እዚ እንድሕር ዘይፈለጥናዮ በኺዮም ኢልና መልሽና ኢና ንጭነቕ፣ መልሽና ንጭነቕ። እሳቶም ከዓ እቲ ናትና ጨንቂ ከዓኒ ከብልዎ ክእሉ እዮም፣ ክስሕብዎ ክእሉ እዮም፣ ይርድኦም እቲ ኤነርጂ ናትና ማለት እዩ። ብልዕሊ እቲ ዘለዎም ከዓ መልሾም ይጭነቑ ማለት እዩ። And then ኣብታ ጨንቂ ኢኻ ኮለል ትብል ማለት እዩ፣ ኣብቲ ስትረስ። ስትረስ እንድሕር ኣሎ፣ ኮርቲዞን ስትረስ እንድሕር ኣሎ ከዓኒ ምዕባለ ክትርኢ ኣይትኽእልን ኢኻ። That's why ንወለዲ ብዙሕ ይብሎም፣ there's more than supplement ሂብካን ገለን፣ there's more ንሕና ትራንስፎርም ክንገብሮ ዘለና። That's why እዚ ናተይ ተኣሽሞ ስፔክትረም ትራንስፎርም ይብሎ፣ ካብ A to Z፣ ካብ A to Z ስፔክትረም ትራንስፎርሜሽን። እቲ ኣተሓሳስባና ብዛዕባ እዚ ክንርድኦ ኣለና። እቲ ኣተሓሳስባ ብዛዕባ ኦቲዝም ክንልውጦ ኣለና። ናብ ሶሳይቲ ዝመሃረትና፣ ናብ ሕብረተሰብ ዝመሃረና ወይ ዘይፈለጥናዮ በቲ ነቶም ቆልዑ ክንሕግዞም ንኽእል ክንከይድ ኣለና፣ ክንሕግዞም ምእንቲ። ስለዚ እዚ ዓቢ ክንትስኣሉ ዘለና ማለት እዩ ብዙሓት። ስለዚ ኣብ ቸርች፣ ኣብ ቤተክርስትያናት፣ ኣብ ማሕበረኮም፣ ኣብ ኩሉ ነገራት ክትሪኦም ከለኹም ኣብ ዝኾነ ማለት እዩ ቆልዑት እንድሕር ይበኽዩ ኣለዉ፣ እንድሕር ተኣሽሙ ኮይኖም ፕሊስ ነቶም ወለዲ ሓግዝዎም። ክንዲ እንታይ ኢኹም ስዲ ሰዲድኩሞም ገለ መለ ገለ ትብሉ፣ ምሽክኖት ከይነግሩ ከማን እቲ ሕብረተሰብና እቲ ኣተዓባብያና ስለ ዝኾነ ኣብ ውሽጦም ሒዘሞ የብሉ ኣለዉ። ኣብ ልዕሊኡ ከዓ ከምኡ ትበልዎም፣ ክሕዘልኩም ዶ እንታይ ክገብር ኢልኩም ኣብልዎ ማለት እዩ። ብዙሕ ዘይንሪኦ ዘይንሰምዖ ተኣሽሙ እቶም ቆልዑት ዝፍለጦም ኣሎ ማለት እዩ። ካልእ ብዙሕ ነገር ከብለኩም ደሉ፣ እቶም ደቅና ብጣዕሚ በላሕቲ እዮም። ብጣዕሚ ብጣዕሚ ኣብዚ ክትብሉ ብጣዕሚ በላሕቲ እዩ። ከምኦም ዝበልሕ ነገር የለን። ኣብ ቁፅሪ ድዩ፣ ኣብ ምዝካር ድዩ፣ ኣብ ዝኾነ ነገራት ላይክ እስኻ ከም ወላዲ ትርስዖ ከማን ኣበይ ዝኾነ ነገር ኣቕሚጥካዮ ወይ ዝኾነ ነገር ቅድም ዘበልካዮ እዚ ትርስዖ ከማን። እሳቶም ግን ኩሉ ናይ ምዝካር ዳትስ ዋይ ይብለኩም፣ ተጠንቀቑ ኣብ ቅድሚኦም እንታይ ትብሉ። ተጠንቀቑ ኣብ ቅድሚኦም ከምኩም ክትበኣሱ ሰብኣይን ሰበይትን። ተጠንቀቑ ተኣሽሙ ኩሉ ነገር ዋላ ተደይተዛረቡ ከምዚ ካሴት ኤቭሪቲንግ ኣብዚ ይኽዘን ማለት እዩ። ሽዑ ዘረባ ምስ መፀ ባይ ዘ ወይ ይብለኩም እየ፣ መጀመርያ ዝዛረብዋ ግሬሲ መጀመርያ ክትዛረብ ከላ ተውፅኦ ዝነበረ ተኣሽሙ ኣጆኻ you can do it, you can do it, you're amazing, because you are amazing Grace ኢና ንብላ ነርና። You're amazing Grace, you can do it, ክትገብርዮ ትኽእሊ ኢኺ። ብጣዕሚ ካብ ደይ ምዝራብሲ ናብ ነቶም ቆልዑ ኣብ ክላሳ ዘለዉ you can do it, it's okay, it's okay። ብጣዕሚ ተን መምሃራን ስገሪምዎን እዩ። ከመይ ጌራ ደይ ትዛረብ ነራ፣ ደይ ትብል በይና ነራ ሲ እቲ ዘረባ ምስ ኣበለሲ ኣጆኻ it's okay, you can do it, you can do it፣ ክሕግዘካ ክእል እየ፣ ከምዚ ከምዚ ክትብል ጀሚራ ማለት እዩ። ስለዚ ክንጥንቀቕ ኣለና ናይ መመሪ ክእለት ናቶም there's no way። That's why ብዙሓት ሰባት ኣውቲዝም ዘለዎም ወይ ኣብዚ ስፐክትረም ዘለዉ ብጣዕሚ ኣብዚ ተኣሽሙ ኣብ ቁፅሪ ብጣዕሚ ኤክሰል እዮም ዝገብሩ፣ ብጣዕሚ ንፉዓት እዮም። ኣብ ድሮዊን ምግባር ግሬስ ሕጂ ድሮዊን ምግባር ክትፈቱ መዓት እያ። ኣብ ሙዚቃ ምባል፣ ሙዚቃ ሕጂ ክትብል ከላ it's amazing። ኣብዚ ናይ ኣርትስ ንብሎ ብጣዕሚ ኣሜዚንግ ውህበት ኣለዎም ማለት እዩ እዚ። ስለዚ ፋክትስ ምዝካር ሕጂ ናይ ጠፈር ዲ ናይ ስፔስ ኢልኩም ናይ ዝኾነ ነገር ፋክትስ ምባል this is amazing። ላይክ ኣብ ፅሕፈት እዚ ግራመር ገለ መለ እዚታት ሕጂ ኩሉ ትዝክሮ ሳ I'm like wow፣ ንዓይ ዓመታት ዝወሰደለይ ገና ከማን ዝመሃሮ ዘለኹ እዚታት ብጣዕሚ ናታቶም ውህበት ኣለዎም። እዚ ክንፈልጦ ዘለና እንድሕር ዘይፈለጥናዮ ግን እንድሕር ክንዲ ንዓቶም ምሕጋዝ ኣብ ምሕባእን ገለ እንድሕር ኢልና ግን ነቲ ዝበለፀ ናቶም ቀቢርናሲ ጥራሕ ነቲ ሰብ ዝሪኦ ጥራሕ ኢና ነብል ዘለና ማለት እዩ። ነቲ ብደገ ኮይኑ ሰብ ከም ወላዲ ነዚ ክንትስኣሉ ዘለና እዩ። እቲ ናቶም ውህበት እንታይ፣ እቲ ናቶም ላዕሊ ኤክሰል ዝገብርዎ እንታይ እዩ? This is what we need to ክንርዳእና ዘለዎ ከም ወላዲ ሓላፍነት ወሲድና ማለት እዩ። ካልእ ሰብ ገለ ክብል ከሎ ኖ ኖ ወደይ ጓለይ እኳ ከም ዘለዎ ግን guess what፣ ኣብዚ ላዕሊ እዮም ዘለዉ፣ ኣብዚ ላዕሊ እዮም ከምዚ ኢልና ነቶም ቆልዑ ከዓ ነተባብዖም ኢና ዘለና። ስለዚ I want to make sure everybody understands this. I want to make sure everybody ከምዚ ሕጂ ፍቲ ብቀዳማይ ዝበልኩም ከምዚ ይህቦም ነይረ ማለት እዩ። ተኣሽሙ የረድኦም ነይረ እቶም ደቅናሲ ብጣዕሚ ሕጂ ዋ ሓቂ እኳ ኢኺ ኣብ ምዝካርሲ ብጣዕሚ ላዕሊ እዮም እብሉኒ። I'm like I know genius እዮም ብጣዕሚ እዮም። ግን እንድሕር ናይ ግሬስ ሕጂ መጀመርያ ትምህርቲ ክትጅምር ከላ my God ከምዚ ዘይትፈልጥ ዋላ ሓንቲ እዮም ዘብለ፣ ዘረባ ስለ ዘይትዛረብ ዝነበረት ከምዚ ዘይትፈልጥ፣ ዋላ ነተን ትደግመን ከማን ከምዚ ዘይትፈልጥ። ስለምንታይ እቲ ኢንቫይሮንመንት ዘላቶ ቦታ ኮምፎርታብል ስለ ዘይኮነት ነገር ጥራሕ ስቕ ኢላ በቲኣ ተብለን ነይራ ማለት እዩ። ቪድዮ ገይረ ምስ ኣምፃ ከለን እቲ ABCD ትብሎ ተኣሽሙ ብጣዕሚ ተገሪመን። ንካልኦት ቆልዑት እውን ኢለየን ስለ ኮምፎርታብል ኣይኮነትን ደላ ማለት እዩ። ብከምዚ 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 ኣብ ትምህርቲ ከዓ ብጣዕሚ ኢኻ ተኣሽም ትኸውን፣ መምህር ይቕየር ወይ ዝኾነ ተኣሽም ማለት እዩ። ኣብኡ ብዙሕ ተኣሽም ኢና ነብል። ስለዚ ንዓቶም እውን ክትምህሮም ኣለካ፣ ወደይ ጓለይ ብከምዚ እዩ ዝርዳኣ ብከምዚ ተኣሽም እንዳበልካ ማለት እዩ። It's amazing ግሬስ ከም ዝበልክኹም ኣብ ቅድሚ መምሃራናን ኣብ ቅድሚ ኩሉ ነገር ማለት እዩ፣ ወለድናን ስድራ ቤትናን ኣብ ቅድሜና ኩሉ ብጣዕሚ ተኣሽሙ ተቢላ እሞ ከዓኒ that's why ተስፋ ኮነኩም እሞ ግሬስ እኳ ስቪር ኢሎም ዘበልዋ ሲ ብጣዕሚ ብርቱዕ ተኣሽሙ ኢሎም ኣብዚ በፂሓ ዘላ ሲ ገሊኦም እኳ ቁሩብ ተም ገሊኦም ቆልዑት ሲ ቁሩብ ሓገዝ እያ ተድልዮም ይብለኩም እየ ነቶም ትመፅኒ። I said oh my God እግዚኣብሔር ረዲእኩም already ተቆልዓስ ባዕሉ ተኣሽሙ ቢሉ ኣሎ። ስለዚ ቁሩብ እያ ተድልዮ እዚ ቆልዓስ፣ ንእሽተይ ቆልዓ ንእሽተይ ተኣሽሙ ሓገዝ እያ ተድልዮ ዘላ። ብዙሓት ከዓ ይርኢ ኣለዉ፣ ብዙሓት ከዓኒ እቲ ቆልዓ ዋላ ባዕሉ ዘረባ ጀሚሩ ከሎ ሰኣን ምሕታት ሓገዝ፣ ሰኣን ምሕጋዝ ነቲ ቆልዓ፣ እቲ ቆልዓ ኣብታ ዝነበራ ስጋዕ ሕጂ እቶም ቆልዑ እታ ዝነበርዋ ተሸኺሎም ዋላ ሓንቲ ምዕባለ ዘየርእዩ ዘለዉ። እንታይ እዚ ብዙሕ ናይ ተኣሽሙ ናይ ህዝብና ድሪኦ ከምዚ ፕራይድ ኣለና ወይ ከምዚ ፍርሒ እውን ኣለና። ግን ንዑ በንጢስና ከመይ ጌርና ንወደይ ንጓለይ ክንሕግዝ ክንብል ኣለና። This is not only ነቶም ኣውቲዝም ዘለዎም ቆልዑ ጥራሕ፣ ንኩሎም ደቅና ማለት እዩ። This is ብጣዕሚ ክንትስኣሉ ዘለና ከም ሶሳይቲ፣ ከም ሕብረተሰብ ማለት እዩ። ብዙሕ ደብል። ስለዚ please, let's share it. Thank you everybody. 123 ሰባት ትርእዩኒ ኣለኹም። ኣይነገርኩኹምን ከማን ክመፅእ ኢለ፣ ግን this is ኣገዳሲ ኮይኑ ዘበለኒ ማለት እዩ። This is ከምዚ ኢልና ኢና ኣብቲ ግሩፕ ከምዚ ኢልና ኢና ክነብል፣ ዝተፈላለየ ኣርእስቲታት ኣምፅአ፣ ዝተፈላለየ ሓደሽቲ ነገራት ኣምፅአ ማለት እዩ። ነቶም ወለዲ ይምህሮም። ከምዚ ኩሉ ግዜ ድብሎ፣ ካብ ኣሽሓት ክምህር ዋላ ሰለስተ ሰባት ንደቁ ንወላዱ ሓገዝ ክሕግዝ ኢሉ እንድሕር መፂእኒ that's enough ንዓይ። ንሰለስተ ሰባት ክሕግዝ that's enough። ካብኡ ብዙሕ ተኣሽሙ ይረክብ ኣነ ንሰለስተ ሰባት ሓጊዘ እሞ ከዓኒ because I know ክሕገዙ ኢሎም ንወለድ ንደቆም ክሕገዙ ኢሎም ስለ ዝመፁ። ካብ ኣብዚ 20,000 ፋሎወርስ ገለ መለ ገለ ተኣሽሙ ቢልካ ን20 ሰባት ንሰለስተ ሰባት ሓጊዘ ከምዚ ገይረ ብዙሕ ንዓይ ተኣሽሙ ዕጋበት ዘለኒ ማለት እዩ። ስለምንታይ ንደቆም ክሕግዙ ኢሎም እዮም መፅኦም ዘለዉ። ኣብዚ ከም ሕብረተሰብ ክንትስኣሉ ዘለና ተኣሽሙ እዩ። ስለዚ thank you ነቶም ሎማዓንቲ መፂኹም ምሳይ ዝሓገዝኩምኒ፣ my family፣ ናትና ፋሚሊ ማለት እዩ። Thank you ነቶም ካልኦት እውን። ፕሊዝ ተስኡ ይብለኩም። ስለምንታይ just ተስፋ ንክትኮንዎ ነቲ ኣብ ተኣሽሙ ዘሎ። ኣብ ዝመፅእ እውን ከም ዝበልኩም መደብ ጌርና ክንመፅእ ኢና። ብሓንሳብ ኮይና እቲ ኣፍልጦ ናይ ኣውቲዝም ምእንቲ ክንብል፣ ተስፋ ምእንቲ ክንኮኖ ነቲ ተስፋ ስኢኑ ዘሎ ዘይፈልጥ ዘሎ ብፀልማት ዘሎ ማለት እዩ። ኢማጅን ናይዚ ኣብ ወፃኢ ዘሎ ከማን ትብል ክንደይ ተኣሽሙ ኣሎ፣ ክንደይ ኣብ ዓድና ናብ ኣፍሪቃን ዘሎ ተኣሽሙ ክንደይ ዘይፈለጠ ምሽክነት ተቢሎም ዘለዉ። ስለዚ በዚ ትድውሉለይ ዘለኹም ፕሊስ ብፌስቡክ ገለ ኣይትደውሉለይ፣ ኣብዚ ኣቲኹም ኣብል እሞ ከእትወኩም። ሞር ሕጂ ከዓኒ I have to go spend time ምስ ደቀይ ከዓ ግዜ ከብለ። ሕጂ ፀሓይ ስለ ወፅያ ደላ ክንፃወት ኢና፣ ምስኣተን ከብለ። ግን let's give ነቶም ካልኦት ከዓኒ there is a way። ኣውቲዝም ኣሎ ማለት ሂወትኩም ተቢሉ ማለት ኣይኮነን፣ ተወዲኡ ማለት ኣይኮነን፣ ሂወትኩም ደው ኢሉ ማለት ኣይኮነን። You can have fun ምስ ደቅኻ እንዳተምሃርካ፣ ኣተሓሳስባኻ እንዳሃነፅካ፣ ኣተሓሳስባኻ እንዳቀየርካ ምስ ደቅኻ ክትወፆ ነቲ ተኣሽሙ ክትሰግሮ። You don't have to suffer። ሳፈር ኣየብለካኒ። ግሩፕ ኣለና፣ ብሓንሳብ ኮይኖም ደብልዎ ኣለዉ። እንታይ ብሎም፣ ኣነ ሓንቲ ሰብ እየ፣ ሓንቲ ሰብ እየ። ኣነ ሓንቲ ሰብ ስለ ዝኾንኩ I want to make sure ኣብቲ ዘለኹም፣ ኦ ነቡ፣ ሃይ ነቡ፣ መፂእ ከለኺ ከእትወኪ እየ፣ መፂእ ከለኺ ኣብቲ ዘለኹሞ ኣነ ድሕብነኒ ሕጂ ኣብቲ ዘለኹሞ ቦታታት ግሩፕ ግበር ኢለ። ኩሎም መብዛሕትኦም ኣለዎም፣ ኣብ ስዊዘርላንድ ኣለዉ፣ ኣብ ሽወደን ኣለዉ። ብሓንሳብ ጥመሩ እየ ዝብሎም። ስለምንታይ ኣብዚ ናይ ኣሜሪካ ጥራሕ ዘሎ እየ ኣነ ክብል ዝኽእል ማለት እዩ። ብዙሕ ይመሃር እየ ካባኻትኩም፣ ግን I want to make sure ንስኻትኩም እውን ብሓንሳብ ኮንኩም ነቲ ዝመፅእ ኣብዚ ግሩፕ ዝፈትዎ ናይዚ ዋትሳፕ ተኣሽሙ ዝፈትዎ እቶም ወለዲ እቶም ኣብኡ ዝፀንሑ ዓመትን ገለ ነቲ ሓድሽ ወላዲ ይሕግዝዎ ማለት እዩ። በይነይ ክገብሮ ኣይክእልን እየ ይብሎም እየ ከዓ። ምሳይ እንድሕር ኮንኩም ንክትምህሩ ረዲ ኩኑ። ይርእዩኒ ከዓ ኣለዉ። ኣነ ለይትን መዓልትን ንዓቶም ክሕግዝ ኢለ እየ ዘብል ኣለኹ። ስለዚ ንዕኡ ሪኦም ከዓ እሳቶም ከዓ ይሕግዙ ማለት እዩ። ብሓንሳብ በይንኻ ኣይኮንካን ዘለኻ። ነቡ እተዊ ከእትወኪ እየ። Are you in? Let me see. ነቡ is another ማማ ብጣዕሚ ተኣሽሙ ተብለና። ነቢያት ተኣሽሙ ወልዕ እያ እስከ ተኣሽሙ ካሜራ እንድሕር ኣላትኪ የእትየክ ኣለኹ። ነቢያት ሓጎስ ከዓ እንድሕር ትፈልጥዋ ኮንኩም ኣብቲ ግሩፕ ናይ ፋሚሊ፣ Our Family Life for Autism ኣብቲ ተኣሽሙ ዘላ ማለት እዩ። ኣብቲ ግሩፕ ኣላ። She's amazing mom. She's a warrior mom. ሳሚ he's again ከም ፋሚሊ ኩልና ኣብኡ ከም ፋሚሊ ኮይና። She's amazing. Oh ተመሊስኪ እተዊ ነቢያት። She's amazing mom። እሳ እውን ብዙሕ ኣብቲ ግሩፕ ቅድሚ ሕጂ ብዛዕባ ናይ IEP ተዛሪብና ነርና፣ ብዛዕባ ሳሚ ብዙሕ ተኣሽሙ። ሳሚ ሓደ ካብቶም ዋሪየርስ ዝኾኑ ቆልዑቲ ማለት እዩ። ብጣዕሚ ተዛሪብና ነርና ብዙሕ። ሕጂ እውን ክንዛረብ ኢና ሞር ኣብዚ ኤፕሪል ስፔሻሊ ኦቲዝም ኣዌርነስ ሞር ክንህብ ኢና ማለት እዩ። ረሃዋ እውን the same thing። ረሃዋ እውን ትፈልጥዋ ኢኹም፣ ረሃዋ ዮሃንስ እውን ትፈልጥዋ ኢኹም። ነቢያት ምፅሞ ከእትወኪ እየ። That's something ክንብል ኣለና። That's why ተስኡ ምሳና ንኺድ፣ ምሳይ ተስኡ ድብለኩም ዘለኹ። ስለምንታይ? ብዙሕ ሰብ እዩ ዘይፈለጠ ዘሎ፣ ብዙሕ ሰብ እዩ ዘይፈለጠ ዘሎ። ነቢያት ከእትወኪ ክፍትን እየ ኣገን። ኦኬ። ሃይ ነቢያት። ሃይ ሃይ ኣድሒን፣ ሃይ። ሃይ ነቢያት። ሃይ ነቡ። ቪድዮ ክትገብርያ ትኽእሊ ዲኺ ዋላ ኣብ ስራሕ ኢኺ ዘለኺ? ኣብ ስራሕ እየ ዘለኹ፣ ሶሪ፣ ብድምፀይ ጥራሕ። That's fine, that's fine, that's fine. That's fine፣ ይርዳእኒ እዩ። Like ከም ዝበልክዎ ሎማዓንቲ ዩዥዋሊ ኣብቲ ናይ ቀዳም ኣለና እንዶ ኣብኡ እየ ዘብል፣ ሎማዓንቲ ስለ ዘይነበረና ክኣቱ ተኣሽሙ ኢለ ማለት እየ። ኩሉ ግዜ ተኣሽሙ ክነብል ኣለና። Thank you for coming, thank you for showing up. I'm so glad that I joined. I catch up. I didn't even know, but you know, when I check it, your live, I'm like, okay, I'm here. That's amazing. That's the best way. That's the best way. Thank you. Thank you ነባሓተይ። ከምዚ ክብሎም ዝፀናሕኩ ሓንቲ ካብቶም ኣብ Our Family Life with Autism ዘለኺ ኢኺ ማም። ብዙሕ ኣብኡ ቅድሚ ሕጂ ናይ ኦቲዝም ኣዌርነስ ጌርና፣ ብዛዕባ IEP ተዛሪብና፣ ገና እውን ሕጂ እውን ክንብል ኢና፣ ናይ ኦቲዝም ኣዌርነስ ክንገብር ኢና። ስፔሻል ኤፕሪል ናይ ኦቲዝም ኣዌርነስ ማንት እንድዩ፣ ክንገብር ኢና። ሆፕፉሊ መን ሽሙ ከዓኒ ክተብለና ማለት እዩ። ሰለስቴና ሆፕፉሊ ሞር፣ ረሃዋ ከዓኒ ሞር ከዓ ፋሚሊ። That's why ነቶም ካልኦት ለውጢ ዝረኣዩ ከምዚ ከማና ንዓቶም እውን ክትስኡ ዘብሎም ዘለኹ። ስለምንታይ? This is ዓብዪ፣ this is ካባይን ካባኽን ካብ መሽምን ዝዓበየ ማለት እዩ። ብተስፋ ጥራሕ ንኩሉ ሰብ ክትስእ ኢለ ኣቢለዮ ዘለኹ። Thank you for coming. So I'll give you the space to do it. Thank you for joining us. Absolutely. Yeah. Oh, thank you. Thank you. And how is Sammy doing? ሳሚ ከመይ ኣሎ? ሳሚ ፅቡቅ ኣሎ፣ ብጣዕሚ ፅቡቅ ኣሎ። ቁሩብ ቢዚ ኮይነ ኣብቲ ኣፕዴት ገለ ይድንጉ ኣለኹ። But he is doing good and ብዙሕ ነገር እውን ካልእ እውን ንፍትን ኣለና and ከምዚ ትብልዮ ዘለኺ ምስ ኩሉ ነገር ምስ ተዳለና ብዙሕ ነገር ኣፕዴት ክንገብር፣ ሼር ክንገብር። ምክንያቱ ከምቲ ክትብልዮ ዝፀናሕኪ ንዓኺ ብዙሕ ዓመታት ዝወሰደልኪ ንክትፈልጥዮ ገለ፣ ነቲ ፋሚሊ ግን ንሕና ዝፈተናዮ ቀልጢፉ ምእንታን ካችኣፕ ክገብር እቲ ፋሚሊ፣ ዝኾነ ዝገበርናዮ፣ ዝተጋገናዮ፣ ዝተዓወትናሉ ሼር ክንገብር I'm very happy። ኩሉ ነገር ሼር ክንገብር ማለት እዩ። ሳሚ ፅቡቅ ኣሎ፣ ብዙሕ ነገር ንፍትን ኣለና ሕጂ እውን። እቲ ፌል ዝገበርናዮን እቲ ዝተዓወትናዮን ከምኡ ኣጠቃሊልና እውን ክመፅኤ ኣብ ዝመፅእ ንገብሮ ኩሉ ኣፕዴት ክገብር እየ። እቲ ከምቲ ዝበልክዮ ድማ ነዚ ናይ ኤፕሪል ኦቲዝም ኣዌርነስ ማንዝ ኣብ ልበይ ብዙሕ ነገር ብቀዳማይ ከማን ሼር ይገብረኪ ነይረ። ብዙሕ ክንሰርሓሉ ዝግበኣና፣ ከምቲ ንካልእ ነገር ንሰርሓሉ በቲ ናይ ዓድና ከምዚ ንብል ከምቲ ንብል፣ እዚ ድማ ነቲ ዝመፅእ ጀነሬሽን ናይ ደቅና እሞ ከዓ ኣብዚ ናይ ሓበሻ ኮሚኒቲ ብጣዕሚ ዘጥቅዕ ዘሎ ነገር ስለ ዝኾነ፣ ንዝኾነ ነገር ዋላ ንሕና ከም ቤተሰብ ክነቕውም፣ መፃኢ ክነቕውም፣ ሃገር ክነቕውም እንተኮይና ውሉድና ከዓ ክጥዕዩ ኣለዎም። ስለዚ እዚ ዓብዪ ፕሮጀክት እዩ እሞ ክንሰርሓሉ ዝግበኣና፣ ክንነቕሓሉ ዝግበኣና፣ ህዝብና ድማ ብዘይ ሼም፣ ብዘይ ናህና ፕራይድና ደርቢና ንደቅና ኣፀቢቕና በቃ በዚ ነገር ዝፈሊጥናስ ክንሰርሓሉ ኣለና። በቃ ክቕየር እዮም ድማ። Grace is one of the most inspiring ነዚ ምስክር ዝኾነት እያ። ነው ናን ቨርባል ዝነበረት፣ ትማሊ ሪኣ ነይረ እቲ ዝጠቃዕክዮ Father Daughter Dance Day, it's amazing. ከምኡውን ሳሚ ከም ኣበይ ነይሩ፣ ሕጂ ኣበይ ኣሎ፣ ራህዋ ወዳ ብዙሕ ምሽ ኣሎ። ሕጂ ሓደ ሓደ ግዜ ክርኢ ከለኹ ፋሚሊታት ብጣዕሚ ንእሽተይ ሳይን፣ ወላ ከማ ናይ ኦቲዝም ጥራሕ ዘይኮነ ADD፣ ADHD ሳይን እንዳረኣኹ ክንርኢ ከለና ንዓይ ንዓኺ ምናልባት I don't think ክሓልፈና ዝኽእል ቆልዓ ሕጂ ከምኡ ዓይነት ሳይን ዘለዎ፣ ምክንያቱ ብኡ ስለ ዝሓለፍና። ሕጂ ፋሚሊ ነዚ ኢግኖር ገይሮም ክኸዱ ከለዉ ኣነ ብጣዕሚ ሓዝን፣ ምክንያቱ ናን ቨርባል ዝነበረ ሲቪር ኦቲዝም ዝነበሮ ክቕየር እንድሕር ኮይኑ ኣብቲ ADD፣ ADHD ደረጃ ወይ ድማ ከምኡ ዓይነት ሲምተምስ ከርእዩ ከለዉ ብጣዕሚ ኢዚ እዩ፣ ምሽ? ብጣዕሚ ኢዚ እዩ ክቕየር። ስለዚ ንእሽተይ ሳይን ክንርኢ ከለና ፕራይድና ደርቢና ንደቅና እንታይ ይኾኑ ኣለዉ፣ እንታይ እዩ ሳይን ካብቲ ሓደ ቆልዓ ወይ ካብቲ ቲፒካል ቆልዓስ እንታይ እዩ ዝፍለ ዘሎ ኢልናስ ምሕታት ምፍታን ብጣዕሚ ድማ ክንረድኦም ንኽእል ኢና። The earliest እቲ ክስታይ ዝረኸብናዮ the better that they can change. ብጣዕሚ። ስለዚ ዓቢ ዓቢ ነገር ዓቢ ስራሕ ኣለና። I'm so happy to do anything and to share all my experience. Thank you, thank you ነባ ሓፍተይ መፂኺ ዘበልክና። It's amazing ከም ዝበልክዮ there's a lot፣ ብዙሕ ንዓና እውን urge ዝገብረና፣ especially ከም ዝብሎ ኩሉ ግዜ ብዛዕባ ኦቲዝም፣ ብዛዕባ especially ADHD ገለሲ፣ if you're dealing ምስ ኦቲዝም እንድሕር ተብል ኣለኻ እዚ ADHD ገለሲ ብጣዕሚ ፍልጠት ስለ ዘየለ ወል ቀሊል ክብሎ ተኣሽሙ እቲ ወላዲ depends ኣበይ ኣሎ እቲ ወላዲ። ግን ብጣዕሚ እዩ ዘብለካ ኣብዚ ዓዲ ሲ ብዘይካ መድሃኒት ካልእ ኣየብሉን እዮም። ብዘይካ መድሃኒት እዮም ዝደፍኡልካ እምበር እዚ ከዓ ብዙሕ ዝረኣኽዎ ኣብቲ ፕራክቲስ ዝነበርክዎ ዋላ ገለ። ሕጂ ሰኣን ፍልጠት ብናቹራል ወይ ሲ ክተብል ትኽእል ኢኻ፣ እዚስ ክትኣልዮ ትኽእል ኢኻ፣ ክትሕግዞም ትኽእል ኢኻ። ግን ፍልጠት ስለ ዘይብልና ልክዕ ከምቶም ናይዞም ዓዲ ኣብኡ ኣቲና መድሃኒትን ገለን the same thing። ትማሊ ከማን ዝደወልሀለይ ወላዲት ሲ ምሽክነይቲ ከይተበለኒ ኣብ መድሃኒት እየ ገይረዮ ዘለኹ ኢላኒ። ይርድኣኒ ዓቕሊ ፅበት እቲ ትምህርትን ገለን ስለዘየለ፣ ግን ዲኖ እቲ መድሃኒት ሲ ነቲ ቆልዓ ምዕባስ እዩ እምበር ስቕ ምባል እምበር ወላ ሓንቲ ነቲ ቆልዓስ ከምደይ ማዕብሎ ትፈልጢ ዲኺ? Do you know that ነቲ ቆልዓ ንምዕባስ እቲ ጎረቤት ስቕ ንኽብል ዝተኣሽሙ እምበር ወላ ሓንቲ እቲ መድሃኒታት ድህብዎም especially ንኣሽቱ ከለዉ no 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 ነቲ ቆልዓ ብምዕባስ እዩ። ኣብቲ ናቶም ምዕባለ እውን ደው የብሎ እዩ። ኩሉ ግዜ immature እዮም ዝኾኑ ዋላ ተኣሽሙ ዋላ ተዓበዩ ማለት እዩ። ስለዚ እዚ ብዙሕ ህዝብና ክትስኣሉ ዘለዎ እዩ ማለት እዩ። ብዙሕ ኢኻ ተብል ማለት እዩ። Thank you ነብያት፣ ስራሕ ኣለኺ ይርዳእኒ። Thank you for coming. No, no problem. I cannot wait ብሓንሳብ ኮይና ኩልና ከነብሎ። ብዙሓት ወለዲ ከም ዝበልክዎ ብዘይካና ብዙሓት ብዙሓት ወለዲ ኣለዉ ደቆም ዘረባ ዝጀመሩ፣ ግን እቲ ከም ዝበልክዎ we have to ብሓንሳብ ኮይና ተሲእና ከነብሎ ኣለና ማለት እዩ። ብዘይ በኣና ብዘይ ብዙሓት ኣለዉ። ሕጂ ይብሎም ንኩሎም please ብሓንሳብ ኮይና ተሲእና ነቲ እግዚኣብሔር ዝገበረልና ንካልኦት ከዓ ተስፋ ምእንቲ ክንኮኖም ንተስእ ኢለ ማለት እዩ። And I can't wait. I know ካልኦት ብዙሓት ክንመፅእ ኢና ኢሎምን ኣለዉ ንኤፕሪል። ብጣዕሚ I want to make sure ኩልና ብሓንሳብ ኮይና እዚ ኣፍልጦ ክንቦ፣ እቲ ሸይም ዝበሃል ቀንጢጥና ሲ ናብ ሕወት መንገዲ ክንከይድ ማለት። ኣብ ሸይም እንድሕር ኣለካ ሕወት የለን። There is no way ሕውየት የለን ኣብ ሸይም እንድሕር ኣለካ። እቲ ኤነርጂን ተኣሽሙን ኣብኡ ኢኻ ከተብል እምበረይ ናብ ሕወት መንገዲ ኣይተብልን ኢኻ። ንምሽፋን ጥራሕ ሰብ ከይብለኒ ተኣሽሙ ገለ ምሽቁራር ገለ ተደይ ኮይኑ ናብ ሕወት ከተብል ኣይትኽእልን ኢኻ። Because ሓንጎል ዝኾነ ነገር ብክልተ መንገዲስ ብሓንሳብ ክትከይድ ኣይትኽእልን ኢኻ። This is something ንህዝብና ዘብል ማለት እዩ። Anyway, thank you. Say hi to Sammy and I know ንራኸብ ኢና ከዓነ፣ I think ንራኸብ ኢና። So I'm excited. Thank you. You're welcome. All right. Thank you, everybody. Thank you, whoever is ምሳና join ጌርኩም ዘለኹም ሎማዓንቲ። Thank you, ኣድሒን። Thank you for doing this. Thank you. Bye. You're welcome. Bye bye. Thank you ነባ ሓፍተይ። ኩልና ከም ዝድብለኩም ኩልና ኣዴታት ኢና፣ በዓልቲ እንታይ ኢና፣ በዓል ሓዳር ኣለና፣ ኩሉ ነገር ስራሕ ኣለና ኩልና። ግዜ ካብ ህዝብና ንላዕሊ ግዜ ኣለና ማለት ኣይኮነን፣ ግን እቲ urgency ስለ ዝስማዓና ማለት እዩ። እቲ urgency ስለ ዝስማዓና ግዜ ከዓ ንኩልና ሓንቲ ዓይነት ግዜ እያ ዘለሃና። 24 ሰዓት እያ ዘለሃና ንኩልና። ንኩሉ ሰብ 24 ሰዓት እዩ ዘለዎ። ገሊኡ ሰብ ኣብ ድራማን ተኣሽሙን ከብል ይውዕል። Choice እዩ ከዓ ኣብ ሂወት፣ እቲ choice ምርጫ ኣለካ ማለት እዩ። ኣብ ድራማን ገለን ክትብልን ኣብ ፌስቡክን ክትውዕል ትኽእል ኢኻ። ከምኡ ከዓ ክሕግዝ የልካ በታ ዓቕመይ ክሕግዝ በታ ተኣሽሙ ክሕግዝ የልካ ከዓ ክትበርክት ትኽእል ኢኻ። ስለዚ ንኩሉ ሰብ ዘብሎ ማለት እየ፣ let's wake up ብሓንሳብ ኮይና ነቲ ዋላ ቁሩብ እንድሕር ትፈልጥ ኣለካ በታ ትፈለጥካ ክንሕግዝ ንኽእል እንድሕር ኮይና especially ኣብዚ I will welcome you. እቲ ሄለን እተዊ ተኣሽሙ ግዜ ሃብኒ ትብል ኣለኺ። ሎማዓንቲ ናይ ተኣሽሙ ናይ ሕቶን ገለን ኣይወስድን እየ። ሎማዓንቲ ጥራሕ ንተኣሽሙ awareness ንምሃብ and then እንድሕር ክተብል ደሊኻ፣ I don't know which Helen are you፣ ብዙሓት ሄለን ስለ ዝፈልጥ I don't know, but ክትብል ትኽእል ኢኺ። Let me see if I can give you ኣብዚ ክበኪ እየ። All you have to, it's easy። ኩሉ ሰብ ብከምኡ ገይሩ እዩ። ኣብዚ ገይረዮ ዘለኹ ኣብኡ እተዊ፣ ኣብኡ ምፅሞ ኣብዚ ከምፃኪ እንዲ ከእትወኪ እየ ሽዑ። Again, thank you ተኣሽሙ። ሄለን እንድሕር ክትመፅእ ደሊኺ ከም ዝበልክኺ ምፅኢ። ኣብኡ all you have to do is ኣብዚ ሊንክ ገይረዮ ዘለኹ ኣብኡ እሞ እተው ተኸቢሉ ከእትወኩም ማለት እዩ። ተስፋ እንድሕር ክትህቡ ደሊኹም ኣብ ደቅኹም ዝረኣኹሞ ለውጢ እንድሕር ሼር ክትገብሩ ደሊኹም፣ we have a lot of people watching ኣብዚ ኩሉ ግዜ ከዓ ክርእይዎ ደሎ ተኣሽሙ። ርግኣት from Houston፣ ሃይ ርግኣት። እንድሕር ክትኣትዉ ደሊኹም ከም ዝበልኩኹም go ahead ክትኣትዉ ትኽእሉ ኢኹም። የፍቅዶ ንኩሉ ሰብ ሓንቲ ሓላፍነት እየ ዝቦ ዘለኹ፣ ሓንቲ ተኣሽሙ ንኩሉ ሰብ ክሕግዘ ኢሉ እዚ ዝመፅእ እንድሕር ኣሎ go ahead ሰዲደልኩም ኣለኹ። Just ኣብታ ስትሪም ተኣሽሙ ዝሰደልኩም ዘለኹ ኣብኣ እንድሕር ኣቢልኩማ ኣብሉ። እንድሕር ኣብኡ ክትኣትዉ ደሊኹም let me know። Just ኣብኡ ብሉ ክትመፁ ኢኹም፣ ተኻቢሉ ናባይ ከምፃኩም እዩ። By the way, let me tell you something about this, about እዚ ሓድሽ ድብለሉ ዘለኹ፣ ሓድሽ ዝጥቀመሉ ዘለኹ ማለት እዩ። እዚ ሲስተም ሓድሽ ዝጥቀመሉ ዘለኹ ሓደ ሓውና ኣብ ፌስቡክ ኣብ ዩቱብ ዝርእየኒ ማለት እዩ። This is not ኦቲዝም ዘለዎ ቆልዓ ኣይኮነን። By the way ኣብዚ ኦቲዝም ዘለዎ ኣይኮነን። ሓደ ሓበሻ ሓውና ሽሙ ክብሎ I don't know የደለኒ ድዩ ገለ፣ ብጣዕሚ ንዓይ እዚ ተንኪፍኒ። This is amazing፣ ንዓይ ተንኪፍኒ። ኢልኒ ኣድሓነት you know what፣ እዚ ትገብርዮ ዘለኺ ሲ ብጣዕሚ I'm proud of you፣ ብጣዕሚ ተኣሽሙ ተንኪፍኒ ኢልኒ። You know what፣ ነቲ ትገብርዮ ዘለኺ ሞር ምእንቲ ከብለኪ ኢሉ ተኣሽሙ ሰዲድለይ ማለት እዩ። እዚኣ ተኣሽሙ ኣላ፣ እዚኣ ዓይነት መንገዲ ኣላ እሞ ንኽትብልያ ንኽሕግዘኪ ኢሉ ንዓመት ከፊልለይ ማለት እዩ ነዚ ንኸብል። ስለዚ nothing ከማን ንዕኡስ ወላ ሓንቲ ኣያበልኩን፣ ግን ስለ ዝሪኦ ዘለዎ እቲ ኤርጀንሲ ስለ ደብሎ ዘሎ ማለት እዩ፣ ንክንደይ ንክንበፅሕ ስለ ዝተረድኦ ማለት እዩ። So I was like oh my God ኢለ ብጣዕሚ ተቢልኒ ማለት እዩ። Nothing ኣይሓገዝኩዎን ከማን nothing፣ ቆልዓ የብሉን ኦቲዝም ዘለዎ or something። ንዝገበረልካ እንታይ ዝበሃል፣ ንዝገበረልካ ንገረሉ ወይ ተኣሽሙ እዚ ዝበሃል። I want to make sure፣ I don't know ሽሙ ክብሎ እንድሕር ደብለኒ ኮይኑ ብጣዕሚ ተንኪፍኒ ማለት እዩ። This is especially, let me say this, this is ሓበሻ especially ብዙሕ ኣይብልኒ። I was ብጣዕሚ ገሪምኒ። እዚ ሲስተም ተጠቀምሉ ከምዚ and don't worry እዚ ትገብርዮ ዘለኺ ኢሉ። ስለዚ this is ብጣዕሚ I'm just beyond words, beyond words, nothing, this is just beyond words ንዓይ። ስለዚ thank you ክብሎ ይደሊ ብሽም እቶም ዝሕገዙ ዘለዉ፣ ብሽም እቶም ቆልዑት ንሕግዞም ዘለና፣ ብሽም እቶም ተኣሽሙ thank you፣ ብሽም ስድራ ቤተይ ማለት እዩ። Thank you ነቲ ንፅዕሮ ዘለና፣ ነቲ ተኣሽሙ ዝረኣኻዮ፣ ነቲ ሳክሪፋይስ ንገብሮ ዘለና ዝረኣኻዮ ማለት እዩ። I'm very humbled and I'm very thankful ከምኡ ጌርካ ምትሳእኻ ማለት እዩ፣ because this is not the first time፣ እዚ ኩሉ ግዜ ነብሎ እዩ፣ but ከምዚስ ኣይጋጠመንን ማለት እዩ። Especially ሓበሻ ከምዚ ኣይጋጠመንን። Usually this is open ኮይነ ደብሎ ዘለኹ፣ usually ንህብ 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 እምበር ከምዚ ኣይበልኩን። ስለዚ I thank you፣ ብጣዕሚ thank you ዝብለካ ማለት እዩ። Most especially ከዓኒ ዋላ ሓንቲ ኣብ ሂወትኩም ሲ ኣብ ስድራኻ መንገለን ዋላ ሓንቲ ኣያበልኩን። ስለዚ I thank you, I honor you, thank you ነዚ ተኣሽሙ ዘበልካ እውን። Even ኣይፈለጥክዎን ነይረ እዚ ሲስተም ንገለን። ብጣዕሚ ከምኡ ኢታት ድሕግዘና እንድሕር ረኺብና፣ ዋላ ብገንዘብ ዘይኮነ ማለት እዩ፣ ነቲ ወርድስ ከነብሎ there's a lot involve ኣብዚ። ዋላ ኣብ ዩቱብ ንሓንቲ ዋላ ተኣሽሙ ንሓንቲ ዋላ ቪድዮ ናብ ዩቱብ ክገብር ከማን ብዙሕ እዩ ዝወስደለይ ንዓይ። ስለዚ ብጣዕሚ this is ዓብይ ኢንካሬጅመንት ተኣሽሙ ዘበልኮ ማለት እዩ። Thank you፣ ከመስግነካ ይብል። Thank you so much, thank you, thank you, thank you. Okay፣ ቅድሚ ምዕፃወይ ክሪአ ኣብዚ እንድሕር ክትኣትዉ ክደሊኹም። I think, let me see who's, yes, thank you. I know he will be blessed ከምዚ ኣነ blessed ዝገብሮ፣ I'm blessed ኩሉ ግዜ ከም ዝብሎ፣ he will be blessed too. That's just how it works. ንሰብ ብለሲንግ ክትኮኖ ከለካ you get blessed too. So thank you. That was something ብጣዕሚ ሰርፕራይዝ ዝኾንኩ ማለት እዩ። Oh, thank you, Froweni. Thank you, thank you so much. Let me see, what else do we have? ሄለን እንድሕር ከእትወኪ ደሊኺ you have to come ኣብዚ ማለት እዩ። ይርእየኪ ኣለኹ፣ but I see you, give me a chance ትብል ኣለኺ but I can't get you. ክትኣትው ኣለኪ ይኡ ኣብቲ ዝህበክም ዘለኹም ተኣሽሙ ኣብቲ ዝህበኪ ዘለኹ ኣብኡ እተዊ። I want to give you a chance ቅድሚ ምኻደይ but yes, I know, that's amazing, that's amazing. Thank you, thank you, Froeni, thank you. Thank you. By the way, ኣብዚ ከብለኩም እየ ሰምራዊት። Thank you, I'm glad ይሕግዘክ ኣሎ። Thank you. ስለምንታይ yes, thank you, Ruta. Thank you, I thank you, I thank you ኩልኹም። Thank you ኩልና። Thank you, thank you. My number, ሊድያ፣ ኣብዚ ክፅሕፈልኩም እየ። እቲ ዝበለፀ ኣብ ኣድሓነት.com እንድሕር ከይድኩም ዝበለፀ ኩሉ ነገር እየ ናምበረይ ኣለዉ። እቲ ካቢሉ ናብ ዋትሳፕ የብለኩም እዩ። የንብቦ እየ ዘለኹ እቲ ናትኩም ተኣሽሙ ማለት እዩ። You can go ኣብኡ፣ ቴሌፎነይ እውን ኣብኡ ኣሎ ኩሉ ነገር። Thank you, thank you, thank you, thank you. እትዮም ተኣሽሙ ትሓቲ ዘለኹም ፕሊዝ ኣብ ዩቱብ እንድሕር ከይድኩም ናይ 2 ዓመት 3 ዓመት ዝገበርክዎ ብዛዕባ ኣውቲዝም ዘበልክዎ ገለ ብጣዕሚ ኩሉ ነገር ኣለኩም ኣብኡ ንኽትጅምሩ ማለት እዩ። እንድሕር ፍሪ፣ this is free ዝኾነ ኤቭሪቲንግ ኣለኩም። ኣብ ግዜ ዘለኩም ደቅኹም ምስ ደቀሱ ክትርእይዎ ተብሉ ማለት እዩ። This is free ተኣሽሙ። And then እንድሕር ተኣሽሙ ኣቢልኩም፣ thank you. እንድሕር ሕቶ ኣለኩም ወይ ስታክ እንድሕር ኮንኩም እውን I do one-on-one consultation እውን ይህብ እየ። ንሓበሻ ዓብዪ ዲስካውንት እየ ዝህብ ብጣዕሚ። Again, this is not ናይ ተኣሽሙ፣ ብጣዕሚ ብዙሕ ዲስካውንት እየ ዝህብ ንሓበሻ። ክነግርኹም ይኽእል እዮም ግን ኣብቲ ኩሉ ነገር ብፍሪ ንክትገብሮ ኣብቲ ግሩፕ እውን ኣለና፣ ኣብቲ ናይ ፌስቡክ ግሩፕ ኣለና። ብዙሓት ክሕግዙ ኢሎም ኣብኡ ደብሎ እንድሕር ሓቲትኩም ሲ somebody is gonna answer. ዋላ ኣነ እንድሕር ኣንሰር ዘይገበርክዎ ንኸምኡ ኢልና ኢና ማለት እዩ። ነቲ ናይ ሓበሻ ተኣሽሙ ገርናዮ ኣብቲ ናይ ተኣሽሙ እውን ኣብዚ ሕጂ ግዜ እዚ ሲ ሓገዝ ብዙሕ እዩ ዘሎ፣ ብጣዕሚ ሓገዝ ብዙሕ እዩ ዘሎ። Thank you, thank you ሊያ፣ thank you. ስለዚ we have to ክንትስእ ኣለና፣ ሓገዝ ክንሓትት ኣለና እምበረይ ግዜና ሲ ግዜናን ገንዘብና ሲ ኣብ ምንታይ ይጠፍእ ኣሎ? We have to ክነብል ኣለና። ኣብ ምንታይ ኢና ግዜና ኣብ ምንታይ ኢንቨስት ንገብሮ ኣለና? ገንዘብና ኣብ ምንታይ ኢንቨስት ንገብሮ ኣለና? ኣብ ናይ ደቅና መፃኢ ኢና ነብሎ ዘለና ዋላ ምንታይ? ኩሉ ግዜ ከም ዝዛረብ ኣነ ክዳንን ገለን ኣቢልካሎም ንደቅኻ ዋላ ሓንቲ ኣይብሎምን። Yes, it's good ጌርካሎም ግን ንእምሮም ዝሃንፅን ንፅባሕ ንግሆ ደብሎምን ክተብል ኣለካ። ኣብዚ ሕጂ ግዜ እዚ ተደይ ሓጊዝካዮም ንኣሽቱ ከለዉ፣ እዚ ዕድሚኦም ንእሽተይ ከሎ፣ ሓንጎሎም ንእሽተይ ከሎ እንድሕር ደይ ሓጊዝካዮም ከዓ ፅባሕ ንግሆ ዝገደደ እዩ ዝብለካ ዘሎ፣ ዝገደደ እዩ ዝፅበየካ ዘሎ። ሞር ገንዘብ፣ ዝዓበየ ዝበዝሐ ገንዘብ፣ ዝበዝሐ ኤነርጂ እዩ ዝፅበየካ ዘሎ። ስለዚ እዚ ኣተሓሳስባ ከነብሎ ኣለና ማለት እዩ። ኦፕን ኮይነ ዝዛረበሉ እዩ። ንጓልናስ ክንደይ ኣሽሓት ኣሽሓት ክንደይ ሂብና ክንቆፅሮ ዘይንገዝእ፣ we probably ብካሽ ከማን ገዛ ክንገዝእ ንኽእል ኢና እቲ ዘደበልናዮን ገለን ማለት እዩ። ስለዚ ብዙሕ እዩ ዘሎ። እሱ ጌርካ እውን ተመሲልልካ ሲ ተመስገን፣ ብጣዕሚ ተመስገን ኢኻ ትብል፣ ፅዒርካ ሽሙ ክተብል ማለት እዩ። ስለዚ we have to ከም ሶሳይቲ እዚ ክንቅይሮ ዘለና እዩ ብዙሕ ድብሎ ማለት እዩ። ስለዚ ፕሊዝ ተስኡ ደቅኹም። መንግስቲ ኣይብለልኩምኒ፣ መንግስቲ ይሕግዘልኩምኒ፣ ኖ መምህር ኖ ዳክተር፣ ባዕልኹም እንታይ ክገብር ኣለኒ ኣብ ገዛ ኢልኩም ነቶም መምሃራና ነቶም ዶካትር ስኻትኩም ኢኹም ተኣሽሙ ትብልዎ ማለት እዩ። ወደይ ከምዚ እዩ ድብል፣ ወደይ ተዓዚበ እየ፣ ወደይ ብከምዚ፣ ጓለይ ብከምዚኣ ትሰርሕ ኢልና ከነብል ኣለና። ንዓቶም እውን ክንምህሮም ኣለና። ብዙሓት ወለዲ እዮም ድብለኒ፣ ዋ ናብ ዶክተር ከይድናስ እዚ ይፈልጥዎን እዮም ገለ ድብለኒ። No, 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 ኣይፈልጥዎን እዮም። ቢካዝ ዶክተር ክንከይድ ከለና፣ ናብ ተኣሽሙ ክንከይድ ከለና ብዛዕባ ኦቲዝም ኣይብሉኻን እዮም፣ ኣይምህሩኻን እዮም። ከመይ ጌርካ ቴክ ኬር ከም ትገብሮ እንታይ ተኣሽሙ እዚ ኣይምህሩኻን እዮም። They don't teach you እዚ ኩሉ። ዋ እዚ ትምህርና ዘለኽ እዚ ሓገዛትን ገለን ኣይፈልጥዎን እዮም። No, ኣይፈልጥዎን እዮም። No, ኣይፈልጥዎን እዮም። ክፈልጥዎ ኢልኩም ኣይትፀበዩ። እንድሕር ተፈሊጦሞ you have to surprise ኢኻ ትኸውን። You're surprised እንድሕር ፈሊጦሞ። ስለዚ እዚ ሓላፍነት ክንስከሞ ዘለና እዩ ከም ወለዲ ማለት እዩ። ነንዶ ነቶም ምሳና ዘለዉ፣ ነቶም ዶካትር ከማን ንሕና ክንምህሮም ኣለና ብዙሕ እዚ ማለት እዩ። ዶክተር ኮይኑ ኢልካ ክተብለ ታሽሙ ክተብለ የብልካን። ከም ዝበልኩ ኣብ ናይ ግሬስ ዓለም ምስ ኣተኹሲ፣ ብዚ ናይ ኦቲዝም ዓለም ምስ ኣተኹሲ ሓላፍነት ባዕለይ ክወስድ ኣለኒ ኢለ ምስ ኣበልኩ እየ ሓላፍነት ወሲደ ነቶም ዶካትርን ነቶም ተኣሽሙ ጓለይ ከምዚ እዩ ዝብላ ንመምሃራንን ንገለን ኣብ ኩሉ ማለት እዩ። ኣብ ኩሉ ኣድቮኬት ኢኻ ትገብር ነቲ ቆልዓ። ኣፍ ስለ ዘይብሉ ንስኻ ኢኻ ኣፍ ትኾኖ። ኣብዚ ሕጂ ግዜ እዚ ጓለይ ኣፍ ስለ ዘበለት ድላያ ክትብል ትኽእል እያ። No, እዚ ጥዕመኒኒ ከምዚ ከምዚ ድላያ ነንዶ ንኻልእ ስንዓና ከማን ክተብለና ትኽእል እያ። ግን ስጋዕ እቲ ኣብኡ ዝበፅሕ እቲ ቆልዓ ንስኻ ኢኻ ኣፍ ክትኮነሉ ዘለካ። ከመይ ጌርካ ኢኻ ግን ኣፍ ክትኮነሉ ንስኻ ንባዕልኻ እንድሕር ዘይተረዳእካ፣ ንስኻ ንባዕልኻ እንድሕር ዘይተቐበልካዮ ኣለኻ? ብዙሕ ኣብዚ ወለዲ ብዙሕ ኣይነው እቶም ትመፁኒ ብዙሕ እቲ ሓደ ወላዲ እንድሕር ዘይተቐበሎ ኣሎ፣ እቲ ሓደ ወላዲ ከዓ ተቢልዎ that's ዓቢ ፆር ናብቲ ሓደ ማለት እዩ። ዓቢ ፆር ነቲ ሓደ ዘብል ኣሎ ማለት እዩ። ስለዚ we have to ክንትስኣሉ ዘለና ማለት እዩ። ነቲ ወላዲ ምሳኻ ዘለዎ እንድሕር ዘይበለ ኣሎ ከተረድኦ ክትክእል ኣለካ። ከምዚ ኩሉ ግዜ እዚ ኦፕን ኮይነ ሙሌ መጀመርያ በዓል ቤተይ ኣይተረድኦን ነይሩ፣ ወለደይ ኣይተረድኦምን ነይሩ። ናይ መን ሓላፍነት እዩ ግን ክምህሮም? ናይ መን ሓላፍነት እዩ ንኸረድኦም? ናተይ ሓላፍነት እዩ። ናተይ ሓላፍነት እዩ ክምህሮም ንጓለይ፣ ንጓልና፣ ንጓለይ ምእንቲ ክጥዕማ ኢለ። እሳቶም ምስ ተረድኦም ግን ምን ምስ ተረድኦም ነድሕሪ ከለና ብድሕሪ ከለና ዝበልክና ክንገብር ኢና፣ ጥራሕ ንገርና። ከምኡ ስለ ብሓንሳብ ኮይና ከምኡ ስለ ዘበልና ኢና ኣብዚ በፂሕና ዘለና። ስለዚ ሓደ ሰብ ኮንካ ብጣዕሚ ሃርድ እዩ። ብሓንሳብ ክንሓብር ኣለና። That's why ይብለኩም ይርድኣኒ እዩ። ከምቲ ኣነ ዝረኸብክዎ ንስኻትኩም ከዓ ስለ ዘየበልኩም ኣብቲ ዘለኹሞ ጥመሩ። ኣብ ዙም እንዳገበርና ዲና፣ ኣብ ዋትሳፕ እንዳገበርና ዲና፣ ኣብ ፌስቡክ እንዳገበርና ዲና፣ just ቀፃሊ ሓገዝ ኢና ንገብር ዘለና ንስድራ ቤት፣ ቀፃሊ ሓገዝ እሞ ከዓኒ ብጥርሑ ኮንሰልቴሽን ምሳይ ምስ ኣበሉ እቲ ተኣሽሙ that's it። ብሓንሳብ ተኣሽሙ ጌርና ኢና ነብል ማለት እዩ። ንምንታይ ናተይ ተፀባይነት እንታይ እዩ? ከምዚ ገይረ ንዓቶም እንድሕር ሓጊዘዮም እሳቶም እውን ነዚ ዝመፅእ ክሕግዙ እዮም። ነቲ ዝመፅእ ዘሎ ወላዲ ክሕግዙ እዮም። ቢካዝ ብዙሕ እዩ ዝብል ኣሎ ኣብ ሕብረተሰብና ብጣዕሚ especially። That's why ተስእ ድብል ኣለኹ። This is not ደመክሕ ኣይኮነን። ሓደ ካብ 29 ሓበሻ East African descent ብጣዕሚ ብኦቲዝም እዩ ዝጥቃዕ ዘሎ። ስለዚ we have to ከም ሶሳይቲ ክንትስእ ኣለና። ስለምንታይ እዩ? ስለምንታይ ኢና ንሕና ኣብ ኣሜሪካ ሕጂ ሓደ ካብ 59 እዮም ኢሎም ኣለዉ። ሃውዝ ናትና እዛ ንእሽተይ ኢስት ኣፍሪካ ሲ ሓደ ካብ 29 ቆልዓ ብኦቲዝም ዝጥቃዕ ዘሎ? ባዕለይ ዘበልክዎ ኣይኮነን፣ ብመፅናዕቲ እዩ እዚ። ከይድኩም ኣብቲ ዩቱብ ዝገበርክዎ ነይሩ፣ ብእንግሊሽ እየ ገይረያ ነይረ። እንትን ኦቲዝም ሞም ረእይዋ እሳ ኣብቲ ተኣሽሙታት ዶኪመንት ስኮላር ተኣሽሙ ኣብኡ ኣለኩም ረእይዎ። ኣብኡ ኣለኩም እቲ መፅናዕትን ገለን ዝገበርዎ ማለት እዩ። ስለዚ this is ከም ሕብረተሰብ ክንትስኣሉ ዘለና እዩ እዚ። ከም መራሕቲ ቤተክርስትያናት፣ መራሕቲ ተኣሽሙ ኮሚኒቲታት፣ ማሕበረ ኮምን ተኣሽሙ ክንትስኣሉ ዘለና እዩ። ብጣዕሚ this is ዓብይ ነገር ልዕሊ ኩላትና ተኣሽሙ ማለት እዩ። ንኩልና እዩ ከዓኒ። እትና ነቶም ኣውቲዝም ዘለዎም ቆልዑ ጥራሕ ኣይኮነን። No፣ እንድሕር ወዲ ሓውኻ፣ ወዲ ሓፍትኻ፣ ጎረቤትካ ኣውቲዝም ዘለዎ እንድሕር ኣሎሲ ብኸመይ ኢኻ ክትሕግዝ ኣለካ? እንድሕር ዘይተረዳእካ ንባዕልኻ ክትሽገር ኢኻ፣ ነቲ ቆልዓ እውን ከተሸግሮ ኢኻ። ስለዚ we have to ክንትስእ ኣለና ማለት እዩ። Anyway፣ ሼር ግበርዎ እዚ። Thank you። ሼር ክትገብርዎ ከለኹም ትሕግዙኒ ኢኹም ዘለኹም። You're spreading the word። ሼር ክትገብርዎ ከለኹም every time ሼር ጌርኩሞ ሓደ ሰብ ንሓደ ሰብ ዋላ ሼር እንድሕር ጌርኩሞ እቲ ካልእ ከዓ ከብሎ እዩ። ብከምዚ እቲ ዝጠቅም ነገራት ብከምዚ ጌርና ሼር ጌርና ነብፅሓዮ ናብቲ ክበፅሕ ዝግብኦ ማለት እዩ። ናብቲ ተስፋ ስኢኑ ዘሎ፣ ናብቲ ፍልጠት ዘይብሉ ማለት እዩ። ስለዚ thank you for helping me። ነቶም ሼር ዝገበርኩም thank you for helping me። ነዚ ትምህርቲ ናብቲ ዝበፅሕ ንክበፅሖ ሸር ዝገበርኩሞ ማለት እዩ። ነቶም ዘይገበርኩሞ እውን ፕሊዝ ሸር ግበርዎ። I thank you for helping me. ብሩኽ ቀዳመ ሰንበት and ኣብ ዝመፅእ እውን ከምዚ ጌርና ክነብል ኢና። ብዙሓት ከም ዝበልኩ ብዙሓት ወለዲ ተሲኦም ኣለዉ። እቲ ብዙሕ ዝረኣይዎ ብደቆም እንተኣሽሙን ይሰድሎ እዮም ከም ዝበልኮ thank you ይሰድሎ እዮም፣ ብዙሕ ቪድዮታት ይሰድሎ እዮም ደቆም ዘረባ ዝጀመሩ ዋላ ብፅሕፈትን ገለን። ኣነ እውን ከምኡ ሸር ይገብር እየ ምስኣቶም። I will share ኣብዚ ዩቱብ ናብቲ ኣሽሙ ከዓኒ ከምዚ ትርእይዎ ብዙሕ ኣብ ኮሚኒቲ ኣብ ኩሉ ስለ ተኣሽሙ ኮይነ ዘለኹ ተኣሽሙ ጠፊአ ኣይነው ካብ ገሊኡ ቢካስ ብዙሕ ኮይኑ ከዓኒ። ስለዚ ምትብባዕኩም ኣይፈለየና፣ ጸሎትኩም ኣይፈለየና። Thank you everybody. ሕራይ ብሩኽ ቀዳመ ሰንበት።